عين الزعلان عين الزعلان عين الزعلان عين الزعلان عين الزعلان فقرات تحديدنا كلنا تايكورن يا منتقال وعزو العيب بحدي سنة حسان وريتهم أمثلتي انقلت في ابنو حبيبو تميتنا وتيو كبرمبو نقزانا قبرقزو نقزانا قبرقزو نقزانا قبرقزو تميتنا وتيو كبرمبو مسمطنا راني هاريبو غلاي أختيتو أبلاي عين مسددة عين صلاتنا قدنا يوننبر ما استزانينا كحكح مسوفرة درتنا تدفى دولنا بحبار حوخنا تدفى ولا باش بيزي فتت العدة تفاني ونهو حنت خيس ليتي كم تحلو سنتنا يابا كان قال فتحي أبنو حبيبي تميتنا وتخدمنا نقزانا قبرقزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمصانا سعيرنا صلا دلونا دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما تلسفتنا يو خبلنا نديو يو خلنتنا وتروات تنكب وتروات تدالا عدم كغوسكيس كاس ماسكي كاسالا وترو دلوات حدا مسرق كوينا سكرنا يو أمبار كبرات سكرمتنا وترو لنا بكسكاس كبرتاتنا منغاس نقرنا زدلي سدالي بدلو قدنا سيات دالويو أخوانا سلو سيات دالويو كمتاتنا سلو تمالين لومن كمالين الوادينا عقلين قابلين تمالين لومن تمالين الوادينا عقلين قابلين أبسناتنا بطري أبسناتنا منبار دهر حساب نفسار بخارينا التكبار تمالين لومن تمالين الوادينا عقلين قابلين سلام تخطاتلتنا نايز channel كما يتخونوا نصبوك تكونوا ناي وترو تمنيتنا بحقنانيو لومون كم وترو أقدس تحستوتات حزنا لكم متينا لنا كسامو داتا نايز مدام سانا كتصنحو دما بخبر نعدمكم ناي لومي أقداسي حبريتاي كخون سلازي كسامو داتا مسانا كتصنحو دقاقيمنا نتصوع لايك مقبار شير مقبار ريتون حسابا مقداف دما كم وترو كم لمود قبرو سلا تغلو تقبرو ودقف نزي channel دما كي مزقنا كنحل فاين دلنينا سلازي كزي خي وسدنا Let's start. Russia has launched its biggest aerial assault on Ukraine since the war began. One of Kyiv's main government offices was hit for the first time in a barrage of hundreds of missiles and drones. Residential neighborhoods were also targeted. At least 4 people were killed. President Zelensky says this assault will prolong the war. The European Union and the United States say that the bombardment is evidence that Vladimir Putin is not willing to negotiate peace. Plumes of smoke from Ukraine's cabinet building billow in the Don. انتاينا نرزلنا كنتاتنا يوكرين كاب غزي ناب غزي ناغدده ناغفي خيت كمزلو بوتين دما بزخونه يكون ملكع نتي اب يوكرين زكايد زلو كوينات كمون نمستي بزبعل بوتين مزبعل دونالد ترامب زغبر زلو وي دونالد ترامب مقراص ناي تقصدو قلدو نابل مس بوتين حقبقب كبلو دصنحه تمام زنهيبو ጉዳዩ ብቕልጽ ምጥራይ ክውድእ ከም ዝደሊ ዘሎ እዮም ኤውሮጳውያን ዝዛረቡ ዘለዉ እዚ ኩነታት እዚ ድማ ካብ መዓልቲ ናብ መዓልቲ ዶናልድ ትራምፕ ኣማራጺታት ናቱ እናፅበበ ይኸይድ ከም ዘሎን ዳርጋ ናብ ሰንኮፍ ናብ ሕማቕ ውሳነ ይገጹ ይኸይድ ከም ዘሎ እዮም ዝነግሩ እዚ ምዕራባዊ ሚድያ እንታይ ማለት እዩ እሱ ድማ ከምቲ ቅድሚኡ ዝነበረ መራሒ ጆ ባይደን
حجز ناتن يوكرين كوحز ويون ملو حجز نيوكرين كبت قال دما قبل الراشا قدا نخجبر قدا كله تغيرون دي انتي قبر خل سكندر سانكشنز بحال انتي يسدما زخونه يكون حجر ناي راشا ندادي تغزي وي مس راشا زنقد زلو دولار زتقم زلو ناي امريكا بيمنت جيت وي زتقم زلو كاب امريكا مقطعه كورد كم زغل سلازي ولا كا مس امريكا تنقد ناي راشا نبرت تغزي انت لخا بزخونه منقدي امريكا خد كصعكات خلي عزي دماتي ناي دولار مونوبولي نايتي payment ناي دولار يكون كم دما نزي international business امريكا بمنقد دولار بمنقد تكلو financial architecture تقواصاصرو غيرا نراشا توساخي صاطن فتره لا برقص نريو زلنا هندي هندن تشاينا تراي تمزعبيا مناقتي ويون مشارختناي امريكا خمس ناي راشا ناي بوتين مخانن فليتنا لنا سلازي كابز غدايز بخماي كوت خليجنا ملسنا بتكوينات سلمتاي بوتين كمز زغبر زلو اندريلنا دراما ناي اوروبايان كاتلو سلازلو دراما ناي امريكا كاتلو سلازلو بناي راشا منقد كرو خلو زغدايزي ازوم سبات زياتهم بزخون يخون منقد بسلام نتكوينات تطو كبلو دليت يبلو من زبل مدمدم تاي بتعزلو راشا تاي مالتي زي كل زمقراس تخصص بالوزلو جزياوي نا يوكرين صقم زلو جزيه جزيوم نيوكرين حدش درونات نخجبر حدش اسوار نخجز حدش سراويت نخنقساقس جزيه نخشمت زدل زلو دا علمبر ناي بحكي مقراص ناي تخص غيرو ناف سلام كخدو مخانم دليت يبلو من زبل جمجامن مدمدمتان كم زلينا كابراشا كنجمجم نخل مغنياتو بوتين نصوري كوميونيكيشن ناتو بنصوري دزارب ابت دزارب دما اب نفسه كف جزيه نحنا ناي حوار مفتح امبر جزياو مفتح كنا ندل زلنا ناي حوار مفتحناتنا دما نيتو زبحال بيوكرين كرعي ندلنا بزخونه يكون ملكع بزخونه يكون اجباب بزخونه يكون ازراربا نيتو زبحال بيوكرين كرعي اين دلنا كاي مسمريو نيتو زبحال كابت بوتا نيتو كتبابع زخل مدرك كله كن علي لنا زبلي زدما كابت تشع جمره ني اوروبا نامريكا دما تدغاغام زحتا زنبرن ابزح غزي دما بنعقد بشكو على دملسول مخاني زنقر بخالي بيوكرين وغن كرغلو such killings now when real diplomacy could have begun long ago are a deliberate crime and a prolongation of the war. Washington has repeatedly said that sanctions will be imposed for refusing to talk. لذي بمنقدنا امريكا كم ريو زلنا اقدا قبل علي دونالد ترامب قبل علي راشا كي ورد كم زقبو يوم تزارب زلو انت عينت اقداي بوتين ابزوانزي تقلالا تطو قبل زخل نحريلكا nobody knows. Donald Trump يفلت you. He's a pragmatic guy. Practically Donald Trump. Practical مالتها بايديولوجي تراي تمرحيز خيدا يكونن. ترجمهم له بسنا حساب تراي تمرحيز خيدا يكونن. إذن تحرجيره الزخرة كبير transactionally. Transaction مالت زيان تحرجيره بزيا وتصير كتمسيا بزخت مسيا. نزيان تريفلت أي جبروني بزعق زي. على دونالد ترامب هبتاميو كبتمي يدلي. مسراشا الجراتات نحرك أتصيلو وطبعك ربشوا. ترجمهم له قطباك ربشي مالت ناي راشا نداد تطبيل كايو اتكتن كابراشا زغزا زلوها نداد كابراشا كاب غاز كابراشا زغزا زلوها غرا كاب داغا غزا خمصا انتي كوني شو قرب دروت طلب دما عب مسكوني واغان على شو تقبر ناي ندادي من هار واغا دما نقطبا بملو يدربشو اتا منشرو ناي بعد دونالد ترامب زخونت دما inflation ويون زق بابي نابت داغا من هار واغاتات يمت من هار واغاتات مالت نستاك ماركت يحاسيو لكل انفستمنت يحاسيو قبل علي دما دونالد ترامب صبوق طبعا تي ناي من هار واغاتات اوجي لي غير كبل دحر خوينو اذا نغير زك فطر يبلون سلازي دونالد ترامب انصار تنسو كارموز دلي العلو كل دما ابز حجي دحر 3 سنه وارح اسرع 16 100 ترمس بحال ناي سنه ناي بايتون امريكا مريج اكاي سلازغونه نسو كيغاطمو خلو he has to deal with all these problems مالتيو اسكتنا امريكا ميديا كان تبلالو ناي بخلو كرينا اوروبا نسمعنا First time ever a government building in Kyiv was hit by a Russian aerial attack overnight. This, as President Trump said moments ago, that he's ready to move to the second phase of sanctions against Russia. The Ukrainian military says more than 800 Russian drones were deployed against cities across the country. At least 4 people, including an infant, were killed. Ukraine's President Volodymyr Zelensky is calling the attacks vile. And President Trump's Ukraine envoy says Russia appears to be now escalating the war. sometimes بلزلو كم ريوز دلنا لعلي شمنت ميتي درونات مدكعتنا بيوكرين كم تسرده دونالد ترامب دما تسفا قريتو اما بسقم تكحلف ويونا بكالي قص نايتك قبروز دلزلو سدما ناب اقداتاتن كالي
መካኒዝምስን ወይ እውን ኣፅዋር ምሃብን ወታደራዊ ዓቕሚ ናይ ዩክሬን ኣብ ምሕያልን ናብ ገፁ ክኸይድ ዝኽእል ምክንያቱ እቲ ብካልእ መንገዲ ነቲ ኩናት ጠጠው ከብሎ ዝሓስቦ ዝነበረን ዝውጥኖ ዝህቅኖ ዝነበረን ከምደይ ሰርሐ እዮም ዝነግሩ ዘለው ብካልእ ኣዘራርባ the situation is way out of control ካብ ኣሜሪካ ክትገብሮ ትኽእል ዝበሃል ዝነበረ ቁፅፅር ወፃኢ ይኸይድ ስለ ዘሎ እስከ ንስማዮም was also struck in this assault. What do you read in this kind of targeting? It is hard to know whether Russia has tried to hit these buildings before, but was not able to make it through the anti-missile and anti-aircraft protection around it, or if this was intentional. Previously, they've hit other parts of the city, but this attack was 800 drones and missiles. Some of the drones were what's called dummy drones. They don't have a warhead, but they're launched to confuse the anti-aircraft systems on the ground so that many of them can then get through. Whether it was intentional or not, they did hit one of the buildings in the governing complex. እንታይም ዝብሉ ዘለው እዚ ቤተ መንግስቲ ናይ ዩክሬን ተሃሪሙ ዝብሉ ዘለው ቤተ መንግስቲ ናይ ዩክሬን ምህራሙ ሕጊ ናይ ኩናት ራሽያ ስለ ተኸተል ድያ ወይስ ክትሃርሞ ስለ ዘይደሊ ዝነበረት ክሳብ ሕጂ ፀኒሑ ሕጂ ዝህረም ዘሎ ብርግፅ እቲ ዘረባናቶም እንታይም ዝብሉ ዘለው ራሽያ ድሮናት ክሰድድ ከላ ዝተፈላለዩ ታክቲክስ እያ ትጥቀም ዩክሬን ኤር ዲፈንስ ሲስተም ከም ዘለዋ ትፈልጥ እያ ስለዚ እንታይም ዝገብሩ ዝኾነ ኣፅዋር ዘይብለን ድሮናት ትሰዱ እዮም ንሱ ድማ ፎልስ ጌጋ ነቲ ኤር ዲፈንስ ሲስተም የጋግይዎ እንታይ ገብሩ ድሮናት ሰዱ ዝኾነ ተተኳስ ዘይብለን እቲ ኤር ዲፈንስ ሲስተም ድማ ክመርፅ ኣሎ ዓይናይ ዝያዳ ክጎድቕ ንኣብነት ናብ ቤተ መንግስቲ ዝኸዳ እንድሕሪ እዩ እንታይ ገብር እዩ ቀዳምነት ንዑ ክህብ እዩ ስለዚ ናብቲ ቤተ መንግስቲ ዝኸዳ ዘለዋ ወይ እውን ናብቲ ኣገደስቲ ፕራይም ሎኬሽንስ ዝበሃል ናብኡ ዝኸዳ ዘለዋ ንዓን ክሃርም ከሎ ኤግዛክትሊ ብሓደ ይድመፅእ ንሳቶም ድማ እቲ ዝደልይዎ ዕላማ ድማ ሚሳይላትን ድሮናትን ይገብሩ ማለት እዩ ስለዚ ነቲ ኤር ዲፈንስ ሲስተም እንታይ ትገብሮ ኣብ ሓደ ግዜ للي شومنت ميتي ميسايلات درونات انتم تعالوا تمرز زمان له وسو سلازي ناينوت كهرب ناينوت تقدف كبلالو اب حتى اب وحده دقائق كو سنس لزلو وسينو نتحرك على غلو اب علاماتاتهم دما كهرمو يخول مالت زي جتي جايم نايز عج مودرن وورفيرز بعلي سوام يركب بزعي ميسايلات درونات قلقل السبب جنتاي كبلقل كما يجيرون بحاجه فتنات كما يقول يبلو نتوم زحلات مجمريا يسدوا فيزيكسن ماثسن everything تتقيم كاز جبر برز سقيل كان ናይ ተልመደም ውጋ ኣይኮነን ውግ ሎሚ ብሳይንስ ዝትኮስ ዝግበር እዩ ወላ ቀደሙን ከምኡ ሞርታራት ክትኩስ ከሎ ሰብ መዳፍዕ ክትኩስ ከሎ ብማትስ ብፊዚክስ እዩ ዝስራሕ ስለዚ እንታይ ይገብር እቲ ዝሒሉ ዝኸይድ ኤግዛክትሊ ኣብታ ነጥቢ ዝበፅሓላ እቶም ቀልጢፎም ዝበፅሑ ውሽጢ ደቃይቅ ክበፅሑ ዝኽእሉ ንዓታቶም ድማ ምስኦም ኣብ ደ ሴም ግዜ ከም ዝመፁ ትገብሮም ሽዑ ኩላቶም ኣብቲ ኤር ዲፈንስ ሲስተም ዘለዎ ከባቢ ኣብቲ ዕላማ ከባቢ ብሓደ ይመፁ ሽዑ ክመርፅ ኣለዎ እቲ ኤር ዲፈንስ ሲስተም ነናይ ክሃርም ነናይ ክገድፍ ኢሉ ወሲኑ ድማ ንሱ ተሽሙ ገብር ስለዚ ኩሉ ንሪኦ ዘለና ክሳዕ ክንደይ ዝተረቐቐ ኩናት ይካየድ ከም ዘሎን ነዚ ቤተ መንግስቲ ድማ ደይ መደይ ኢሎም ድዮም ሓልዮም እሞ ወይስ ገለ ካብቲ ንመጋገይ ኢሎም ሰደድዎ ይሃሪሞ ስቲል ንፁር ከም ዘይኮነ እያ ትገልፅ ዘላ በት ኣገይን እቲ ኩናት ክሳዕ ክንደይ ከቢድ ኩናት ይካየድ ከም ዘሎ ኢና ንርኢ ዘለና ሓደ በሉለይ እዚቲ ወታደራዊ ኩነታት ክኸውን ከሎ ፖለቲካዊ ኩነታት ናቱ ድማ ንርኢ Look at the pictures that dominated this week's world news. They're vivid illustrations of the failure of Donald Trump's foreign policy. The images that captured most attention were of China's massive military parade and of Xi Jinping, Vladimir Putin, and Kim Jong-un striding together. Those were to be expected, a reminder that the West faces a determined set of adversaries who see it as their mission to destroy the Western-led international order. What was surprising were the images from the days before, when the Shanghai Cooperation Organization hosted leaders from India, Turkey, Vietnam, and Egypt, among others. All these regional powers were generally considered closer to Washington than Beijing. But a toxic combination of tariffs, hostile rhetoric, and ideological demands is moving many of the world's pivotal states away from America and towards China. It may be the greatest own goal in modern foreign policy. Consider the BRICS. እንታይ እዮም ዝብሉ ዘለዉ እዚ ትሪእዎ ዶሎም ፍሬድ ዘካርያ ይበሃል ሓደ ካብቶም ዓበይቲ ፖለቲካል ኣናሊሲስ ናይ ግዜናይ ብፍላይ ድማ ነቲ ምዕራባዊ ዓለም ኣሜሪካን ኤሮፓን ብፍላይ ንኣሜሪካ ከመይ ጌራ ሱፐር ፓወር ኮይና ትቕፅል ኩሉ ግዜ ዝዛረብ እዩ ስለዚ ሓደ ካብቲ ዶናልድ ትራምፕ ዝገብሮ ዘሎ ንቻይና እቲ ዝበለፀ ዕድል ይፈጥረላ ከም ዘሎን እዩ ዝነግር ዘሎ እዚ ኣብ ለንቀነ ክንሪኦ ዝቐንና ናይ ብሓቂ መርኣያ ናይቲ ፍሹል ፖለቲካዊ ኣካይዳ ናይ ዶናልድ ትራምፕ ምዃኑ እዩ ዝነግር ዘሎ ብሕፅር ዝበለ እዚ ወታደራዊ ኣካይዳ ዝረኣናዮ እዛ ስእሊ እዚኣ ዝረኣናያ እዚኣ ንፅበያ ኢና እዩ ዝብል ዘሎ
እዚኣ ንሪኣ ዘለና ቻይና ምስ ሰሜን ኮርያን ምስ ፑቲን ኮይኑ ኣብ ልዕሊኡ ድማ ናይ በዓል ቤላሩስ ናይ በዓል ካዛክስታን እንዲኦም ናይ ካልኦት ሃገራት መፂኦም ኣብ ጎኑ ኮይኖም ናይ ፓኪስታን ናይ ካልእ እዚኦም እዚ ንፅበየ ነድሓን ኢሉ እዚኦም ካብ ቀደም ምስ ዝነበሩ እዩ እዚ ንባዕሉ ሽግር እንድዩ ዝብል ዘሎ ካብኡ ዝገደደ ንገብሮ ዘለና ግን ኣብቲ ኣቐድም ኣቢሉ ዝተገበረ ናይ ሻንጋይ ኮኦፐሬሽን ኦርጋናይዜሽን ዝበሃል ኤስሲኦ ዝበሃል ዝተገበረ ዝረኣናዮ ስእልታት ግን ናይ መርኣያ ናይቲ ንኸዶ ዘለና ውዱቕ ፖለቲካዊ ኣካይዳ ንሱ ዝፈጠሮ ይብላ ኣሎ ምክንያቱ እቲ ዝዓበየ ፀገም ንኣሜሪካ ደጊምና ደጋጊምና ንብሎ ኣለና እቲ ሚድያ ድማ ካብኡ ክፀግብ ኣይከኣለን ኣሎ ብፍላይ እዚ ስእልታት እዚ ትርእይዎ ዘለኹም ሓደ ካብቲ ቀንዲ ሕማም ርእሲ ኮይንዎም ዘሎ ንሱ እዩ ዋይዛት ምክንያቱ እዚ ንሪኦ ዘለና መድረክ እንታይ ይፈጥር ኣሎ ባህላይ ይስው ዶናልድ ትራምፕ በቲ ዝገብሮ ዘሎ ትዕቢት ብቋንቋ ናቱ ብታሪፍስ ናቱ ብፖሊሲ ናቱ ብኣይዲዮሎጂ ናቱ ብካልእ ነገራት ናቱ ናይ ቀደም መሓዙትና ዝነበረ ሃገራት ካባና የርሕቃልና ኣሎ እዩ ዝብል ዘሎ ስለዚ ንኣብነት እዚ ብሪክስ ዝበሃል ነዊሕ ዓመታት ገይሩ ነይሩ ስለምንታይ ውፅኢታዊ ዘይከውን ነይሩ እንድሕሪ ኢልና ድማ ይብላ ኣሎ ኣብቲ ብሪክስ ዘለዋ ሃገራት ፅቡቅ ጌርና ንቆፃፀረ ነርና እዩ ዝብል ንኣብነት ኣብ ብሪክስ ክልተ ሓያላት ሃገራት ኣለዋ እንድሕሪ ኢልና ቻይናን ራሽያን ኣለዋ ንብሎ ቻይናን ራሽያን እዚኣተን ዳርጋ ኣንቂደን ተበጊሰን ዘለዋ ንኣሜሪካ ክብድሃ ኢሉ ኦኬ ካልኦት መን ነረን ንህንዲ ሒዝና ነርና ኢሉ ወላው ካብ ብሪክስ እንተላ ዓብ ውሳነ ከምዘይትገብር ጌርና ነርና ደቡብ ኣፍሪካ ንደቡብ ኣፍሪካ እውን ሒዝናየና ኢሉ ዲሞክራሲዮም ክቁፅፅር ነርና ስለዚ ደቡብ ኣፍሪካ እውን ኣብቲ ውሽጢ ኮይና ዓበይቲ ነገራት ከምዘይግበሩ ንክትገብር ዕንቅፋት ንክትፈጥር ሒዝና ነርና ንብራዚል እውን ሒዝና ነርና ይብል ነይሩ ስለዚ ብሪክስ ሓሙሽተ ሃገራት ከለዋ ቻይናን ራሽያን ጥራይና ክንቆፃፀረን ዘይንክእል ነርና እምበር ንህንዲ ንሳውት ኣፍሪካ ንብራዚል ንቆፃፀረን ነርና ኢና ስለዚ ቡ ገይሩ ዝኾነ ዓብ ነገር ከይግበር ሽማዊ ርክባት ገለመለቱ ዘይኮይኑ ናይ ሓድሽ ፔይመንት ሲስተም ድዩ ሓድሽ ናይ ፋይናንሻል ኣርኪቴክቸር ዲ ካልእ ዓበይቲ ውሳነታት ገይሮም ንኣሜሪካ ክውድቕ ዝኽእል ንከይገብሩ ንሕዞም ነርና ኢሉ ሎሚ ግን ዶናልድ ትራምፕ መፅኡ ንብራዚል ዝለዓለ ታሪፍ ገይሩ ናብ ቻይና ሕቑፊ ቻይናን ራሽያን ደርቢዋ ኣሎ ተገዲዳ ከም ትኸይድ ገይርዋ ኣሎ ኢሉ ንሳውት ኣፍሪካ ኮለጌና ክብገስ ከሎ ፀዓዱ በዲልኩም ዶ ገለ በዲልኩም ዶ እናበለ ዝዓበየ በቲ ናይ እስራኤል ኣብ ልዕሊ እስራኤል ዝወሰንዎ ተሪር ውሳነ ንዑ ኣመኻንዩ ከምኡ ድማ ኢሎን ማስክ ኣብኡ ተወሊዱ ስለ ዝዓበየ ናቱ ዓሌታወት ሓሳስባን ገለን ኩሉ ገይሩ ንሳውት ኣፍሪካ ኮምፕሊትሊ ኣብ ሕቑፊ ቻይናን ራሽያን ደርቢዋ ይብላ ኣሎ ሕጂ ብዝቐረባ ድማ ንህንዲ እታ ተሪፋቶ ዝነበረት ንዓውን ሒዙ ውሒፍዋ ኣሎ ካልኦት መን ኣለዋ ይብላ ኣሎ ኢንዶኔዝያ ኖርማል መሻርክቲ ናይ ኣሜሪካ ክትኮን ትግባያ ኢንዶኔዝያ ግን እስላማዊ እቲ ህዝቢ እስላም እዩ እስላም ስለ ዝኾነ ኣብ ቃዛ ዝግበር ዘሎ ነዚኦም ኣብኡ ዘለዉ ኢንዶኔዝያ ኢልካ ማሌዥያ ኢልካ ኣብ ኤስያ ዘለዉ ግን እምነት ምስልምና ዘለዎም ቀቢፆም እዮም ንኣሜሪካ ቀደማ ይፈልጥዋ ነይሮም ኣይኮኑን ኣብ ቃዛ ዝግበር ዘሎ ብቐረባ እዮም ዝከታተሉ ስለዚ ኣሜሪካ ብመንገዲ እስራኤል ትገብሮ ዘላ ግህሰት ናይ ሰብኣዊ መሰላትን ቻይና ኣብ ዝኾነ ይኹን ሕማቆም ውዒላ ንዘይብላ ንዓ ሰይጣን ጌርኩም ቁፀሩ እንድሕር ኢልካዮም they can't tolerate that ወይ እውን ከምኡ ኢራን ኮለጌና በቲ ዝኽየ ዘሎ ኣካይዳ ናቦም ከይዳላ ኢማራት ንረብሑ ክብል የማንን ፀጋምን ዝኸይድ እዩ ስለዚ ብሓፈሻ ኣካይዳ ናይ ኣሜሪካ ክንምንታይ ፖለቲካሊ ዲፕሎማቲካሊ ቀስ እናበለ ድማ ወላ እውን ኢኮኖሚካሊ ንኣሜሪካን ፅልዋናታን ካስያ ከም ዝኽእል ይዛረብ ዘሎ ስለዚ from time to time እቲ ኩነታት ከመይ ኢሉ ይቕየር ከም ዘሎን እቲ መድረክ ከመይ ኢሉ ይቕየር ከም ዘሎን እዩ ዝንገር ዘሎ ኣሜሪካ ድማ ዓንዳር ፖለቲካ ናታ ትዕቢት ናታ እንታይ ይፈጥረላ ኣሎ እዮም ዝብሉ ቀፃሊ ንኣብነት እዚ ትሪእዎ ዘለኹም እዚ ኣገባብ ናይ ቁፅፅር ናትና እዩ ነይሩ ኩሉ ግዜ ንህንዲ ንብራዚል ንሳውት ኣፍሪካ ፅቡቅ ጌርና ብምሓዝ ብሪክስ ዝበሃል ከምኡውን ቻይና ዓብይ ለውጢ ገይራ ዓብ ፖለቲካዊ ዓቕሚ ከምዘይህልዋ ንገብር ነርና እዩ ዝብሉ ዝኾነ ሎሚ እቲ ኩነታት ናይ ዶናልድ ትራምፕ በቋራይ ጥራይ ዝሓስብ እንድሕሪ ኣምፂኻ ትርጉም ዘይብሉ ኩነታት ይኾነልካ ስለዚ ንመጀመርያ ናይቲ ፖለቲካል ኤሊት ዝኽተሎ ዝነበረ መንገዲ ስለ ዝገደፈ እዩ ዝፀገም ዝመፀና ዘሎ እዩ tariff rate in the world against India. He punished Brazil with equally high tariffs and levied sanctions and visa bans against Brazilian officials. South Africa faces 30% tariffs, a total cutoff of foreign aid, and potential sanctions against government officials. The governments and people in these countries are outraged at their treatment. India used to be overwhelmingly pro-American. Now it is rapidly shifting to a deep suspicion of Washington. In Brazil, President Lula's sagging poll numbers have risen as he stands up to Trump's bullying. In South Africa, President Cyril Ramaphosa gained stature when he politely responded to Trump's Oval Office head. ብሓፈሻ እንታይ ዝብል ዘሎ ዶናልድ ትራምፕ ዝገብሮ ዘሎ ዕንደራ ንኣሜሪካ ይሃስያ ኣሎ ንሱ ጥራይ ግን ኣይኮነን I'm gonna give you this like ፖለቲካዊ ትምህርቲ ኢና ንመሃር ዘለና ክንብል ንኽእል ኢና እዚ ድማ ኣብ ዩኒቨርሲቲ ከይድና ኣብ መፅሓፍ ኣንቢብና ገለ ኣይኮነን ሕጂ ዝፍፀም ዘሎ ናይ ዓመታት ታሪክ እዩ ዝፍፀም ዘሎ
أنا نبعلي نمجمريا جزيا بهوتي كم زعينت أبي بوليتيكا ولوتي ككاية كله أبريل تايم كم بابا ويونكسر عنك كاتلون كي لازلهم سات حمش عمت إنترنت تلفزيونات كل زلنا بأوروبا يقمد نيره بات اتفوكس ناتكا أب أنت زي نيرو نتي إيفنتس نتفت عميتاتنا عالم تلتفكا بقرة بحط كاتلون تغلقا كابزي زحلف سلسة عمد كن من قصاصاتنا عالمنا عبي ترانزيشن عالمنا كنيلا تكاير كم زلا داي تو داي نكاتلون لنا عبيت فت عمتات دماي فت عملو دحر كالاي كوينات عالم أبشعين شعتنا 245 زتمسرته أكايدانا عالم أب إسرائيل حمشان أبيلو كودغن بحدش من قد كتك أنر لنا so you نسخي أنا تاريخ كفت أنر لنا بتاريخ مالتي هذا معلتي أبكو تشحن حمسان ويون سوسان كميلهم كزاربيم كم زي مدرخ يو تزعبي لوتي دونالد ترامب استخدتله من قدي ايو تنا امريكا قبل التنت بعلى امريكا بعندراناتا كسيرات لك كمتي هتلر بزخدتله زنبرت تعبيد زمولو سقمتي كالا كينات عالم كي جمرك قصل خلني يرغن تعبيد وقاصر سلازي كالا كينات عالم نخجمر وسينو زبلو لك حجد ما دونالد ترامب زلو تعبيد نتهاجر يودقالو دحان كالوت كان تايبلس كسم It's being described as the scariest group of nations. Vladimir Putin, Xi Jinping, and Kim Jong-un shoulder to shoulder as China shows off its supreme military power. So how dangerous is this alliance? How will Donald Trump and the West react? And how could it reshape the world order as we know it? The global order, if not is changing, it has changed already. This is no longer a world where everything has to go through Washington. I'm Daniel Hewitt, and our experts are here to tell you what you need to know. كم نريد زلنا تي أجاباب زغيات زلو دارجا almost بيمانن أجابن أبحدنت في علي بمالو سد منتايو China تخدو زلا راشيا تخدو زلا علمنا كم استغيرت مدرخ دارجا قدم سي وحدات mainstream media ده يكونه أتوم independent media يمنزر بازار مونير لومي it's everywhere أب كله بيمانن أجابن the same message نسمع زلا نتايو The world has changed as we know it يمزل زلو كم تانقلم نفلتا كايدانا علمنا أبقد معيننا تغيريو and it is over أمريكا أبزوانزي كتقواصر زي تخل عينة تكايدا متشيلو تكايدا دما كاب جزينا بجزي يغطلالو من البات exactly نا أمريكا وحيفوك على زغل سيستم تفتيرو لاين بلني ناقن incrementally نقرات تغير كلك أسنا بلي زغير ناي أباي بريطانيا ملكنا علم زنا بركتنا أمريكا نخودق قدام يكون عالم تسعيره خلاك سب كلا يكون عالم يغطل نير انت مالتيو ناي حدا عالم مراح زنبر قلت في كون زودق سلازنا امريكا نريو زلنا قلت افدا توصلوا زلا مركودكو خبز جمهور نوي يم غيرم حجكن نتي اوداد قناتهم قلت افي وسقولو لو اتنا تشاينا زمصت حيل دما ناي بحقي معربا ميديا اوبسيسد يخوين زلو دارغا تبلع لك نبل نخل ناي تشاينا حيلي اغريمو ميزلو ززرا ناي مريت نحنا تراي كون اغريمو نشأن أمريكا نزم عربا وعالم أمانة يقريمو أن كابو زرباك ساب حجي ولا كوا الموسو من قريب انتلو every day حدش analysis يسمع زلو بزعبو because it's a clear demonstration وتهدروا عقمناتا تكنولوجيا عقمناتا كمون political عقمناي China يعبو خمزلو ولا ونتم typical توم عندي ناي أمريكا ناي China دخمت وين China دخمتيا نابلو propaganda زقبرو جنبرو دقفتنا أمريكا نتكون نتقبلهم. This is something we cannot change. Almost كغير أبزي كله لدرجة بس حلو أبزبل مدام نمتوري قمالو and it's just incredible to see بفلاي military might نا China زر أيوه نبحكي تنكيفون كم زلوا إن أنا رجالنا كابكينات كي وتأنا خلنا تكال أي جنبار حجي نكاتلو زلنا تاريخ كفتم كلون ريا زلنا دمان Looks like it's still alive and well as the U.S. military deployed a fleet of warships and Marines surrounding the coast of Venezuela. Venezuela's President Maduro says it's actually just a pretense for the U.S. to pull off a regime change against him. We'll see how this is actually just the most recent spat in a decades-long string of escalations between these two nations. These two have gone from being best bros to being on this collision course. The Monroe Doctrine looks like it's still alive and well. انتهينا نرزلنا زي نريزلنا دما برقت أمريكا رجيم تشينج تفتن كم زلا مكسيكو دارجا مبزح تسب أبريل تايم نريو زلنا حبريتاي قبل جمير له زيد مانتايزر زلو أمريكا دليتاتا بسنة حساب بوليتيكا بدبلوماسي بخال من قد بقرا قالت راح تودو يكونتن أمودا تنتبي تي قدان قالن مصدق خمانة هجر بغت همتيوم علوا منقسي قبريم زفتنو جزي زي ما راغبا متيوم مزلون علوا منقسي زاكل سراويتن وتهدروا عقمن كم زي كوني فلطيوم قنتايم زي قبرو زلون
دارجا أبتوش تعدي زخونة يكون نيكولا مادورو كألي زغل انتلو كأليو زغل كودقو زغل انتلو غينو then this is the time حجي إليو نحنا شفان غيرنا لكم علنا زخونة يكون سقمتو صديهم زبلو زلو برقت ناي مادورو وتهدروا عقمك الليلة يكونني زبهال زعكل درونات كاب ناي إيران درونات شاهد درونات ببزح كم زلو وتهدروا عقم ناي راشا ببزح زجاز مقانون ناي نويح عمتات محازود زنبورو سلو زخونو ناي أمريكا وتهدروا عقمون كم زلو سلازي ننفسك كلا خلالو زغل حيال زخونو وتهدروا عقم كم زلو يزنقر جن ستيل أتنريو زلنا كنتات جن ناب حدقنيا كنتات مأزن زخيز زلو كنتاتنا نرزلنا تي زلو مدرخ دما it's a matter of time ني فنزويلا وي عراق توت ويون نيكولا مادورو كابتو كنتات تكئلا كود قالو زخل مالتي زعجي روي زخونه اجريسيف سقمتينا نرزلنا زعجي زقبرو زلو من البات فنزويلا بيناتو يلغا نا امريكا اللي تقول نتاكايدا كما يقبل تصور سمع بزي to do with restoring America's manufacturing base or reducing trade deficits. The US actually runs a trade surplus with Brazil. While Washington has been alienating these countries, China has been courting them. It has outlined a plan with Brazil for a transformative railway network connecting its Atlantic coast to Peru's Pacific one. كم نريز لنا كل زنريز لنا تي زحزنهم زلنا أمريكا تشاينا أمريكا أملو أميت عمد بحج كد قبر زي تغل حاجزات ويون كوبريشن الشركة النت يتقبر زلا لك أن أفريقيا ببعال جبتدي وببعال إيرترا جميرة كسام معراب أفريقيا بس إرجام بمنقد بابورون كتل جبا كم تدل زلا نلاتين أمريكا دما ببرازيل كساب نيو ببيرو بمنقد بابور جيرا كتلاقبون نقدنا تاك متشا بتن كاب دمتو بس جير كانت نقدي كم جير كتسالتو زيد ما China تصرح زلا وعزيو سلمتك كم قد جبر تغل مغنياتو because it can سلا تغل China look at this زي تري وزلهم كاب زعبي airport بعالم زعبي train station ناي منقد بابور تسرح زليو منقد بابور China ناي بابور station تسرح تيو كتما يدمسل انتي مالتيو China بس حتى زلا technology I'm really sorry أمريكا بحجي 5 عمد كدلياينا وكد بصيحم زبلو زلو بفلاي ابزناي ريل بزناي منقد بابور تخدو زلا مخنيات امريكا زيرو يا بريل ابناي منقد بابور سلمتاك منقد بابور يمرص حدا سلوتيو كاب حدا غاز وحديو بكلانات زو حديو لعلو كل دما بواغا دما زواصا كاسيو ترديهم لو نفرتي اب ايربورت قطعتك كندي حغوز غوص يزلكا كندي شجر يزلكا ترين ستيشن كن تلكا تفلطا بعد سوي سل نبر ميبي كنت زنا تشاينا ليتست تكنولوجي يبلون خون كن احنا زعما بل ترين ستيشن زلنا هنا بعالم سلازي بورصا خايسكا كنترول يلا بوليس يلا تويلكا او شي مش دقيقه 10 تسبيخه ترين كايسكا نبز دل خايو الناس رحكا لابتوب تتكن زبلكا يلا كوفاي تبل زبلكا يلا it is so comfortable بترينز كتغعز مالتي سلازي أزن ريو زلنا كنت هدما China التكنولوجي كاوت قبلتنات ناتا ناب كالوت هجراتون تمصو سلازلا نكالوت هجراتون تم آخرين تقلت ألين تبنن سلازلا اتن ريو زلنا كنت there is nothing America نزي حيلنا China نزي قعزونا China تطو كتب بلولو تخل every time كاب China أمريكاويان وإنجليزاويان زقبروا فيديو على تيد حصرو تبلا الله خاصها كاب جبتو وي كاب إيرترا وي كاب سودان زخديد مسلكا كاب مانم إيروبا أو هجر كيدوم كاب أمريكا كيدوم أب China على تي حصرو من تزلو تكنولوجي نخجلتوا حتى دمايو دارجة أبناء مسألة عالم تنبر زال حجر يوم زبلوا سلزي تي China تجبروا زال حجرات من China خسروا وتدروا عقمناتهم نرد هنا تكنولوجي كا عقمناتهم جد كاوزة جرمي لذي تري وزل لهم it's just incredible stuff زجرمن زدنغن نجاراتي هانتلو ساتهم يهانتو كوينات زدبدبوا حجر يبلومن بومبز دربيو لحجر يبلومن تزحقوس دما كل يبوت هدروا عامي نأمريكا تشيك جبر زغل حيلي بمفتارهم اتزبلته نعلمنا security guarantee كبز خليهم زبلو زلو okay so much about China بزح كنا زارب نخلينا من البات نهيله حنتي مسوت تهازار استي جزيان ترخيبه كم سألكم كفتني هجين ناب أب زوبانا قصي حنت اللابزي نقرأ من قديك قلت لكم زدلي زي أسكن اسمعيا معناته it's also another important thing
Internet connectivity has been severely disrupted in several countries across South Asia and West Asia due to a series of undersea cable outages in the Red Sea. Now, while the cause remains unclear, the incident comes amid heightened regional tensions. The global internet traffic remains mostly untouched, but inside West Asia and South Asia, millions of users face lower speeds and interruptions. Microsoft confirmed the issue on its status page, warning that customers in West Asia may experience increased latency, though traffic outside the region remains unaffected. Well, NetBlocks, a global እንታይ እዮም ዝብሉ ዘለዉ መንገዲ ብትሕቲ ማይ ዝኸይድ ዝነበረ ኬብልስ ናይ ኢንተርኔት ኣብ ቀይሕ ባሕሪ ከም ዝተተንከፈ ወይ እውን ከም ዝተቆረፀ ወይ እውን ከም ዝተጎድአ እሞ እዚ ትሪእዎ ዘለኹም ኣንደርሲ ኬብልስ ይበሃል ኤርትራ ዝበለፀ ኢንተርኔት ይከልዋ ፅባሕ ንጎ ኣብ ዝወሰነትሉ ስለምንታይ ብከባቢ ኤርትራ ዝሓልፍቲ ዝበርትዐ ሲ ኬብልስ ይበሃል እቲ በዚ ገመድ እዚ ዝኸይድ ዝበርትዐ ናይ ኢንተርኔት ሓይሊ ብቀይሕ ባሕሪ ዝሓልፍ ስለዚ the day we decide to have internet we are right there at the heart of it technology ካብ ዘላ ክልወካ ሓያል ኢንተርኔት ክልወካ ኣሎ እንዲ ዝበሃል ሓያል ኢንተርኔት ኣብ ንደልየሉ ግዜ ኤርትራ is right there ስለዚ ነዚ ሑትዮም most probably ከምኡውን ቀጥታ ሑት እንተደይኮነ ምስ ዝተሓሓዙ ሓይልታት ነቲ መንገዲ ነቲ ናይ ነዚ ናይ ኢንተርኔት ገመዳት ከም ዝሃረምውን እቲ ስራሕ ድማ ከቲ ዝሓይሉ ከም ዘሎ እዩ ዝንገር ዘሎ ዝዓበየ ስራሕ ናይ ሎሚ ናይ ዓለምና ብኢንተርኔት እዩ ዝስራሕ ኢንተርኔት ድሕሪ ዝሒሉ ቢዝነስ ዝሕል ቁጠባ ዝሕል ማለት እዩ ስለዚ እንታይ ማለት ኢና ንብል ዘለና ክንምንታይ ኣብ ስትራቴጂካዊ ኣቀማምጣናትና ክንምንታይ ኣገዳስነት ከም ዘለዎ ኢና ንነግር ዘለና I really hope someday Eritrea is going to be the power ነቲ ኩሉ ዘለዎ ፀጋታት ንብሎ ዘለና ሓደ መዓልቲ ኩሉ እቲ ፀጋታትና ኣብ ባሕርና ዘሎ ዓሳታቱን ማዕድናቱን ካልእ ጥራይ ዘይኮነ ኢንተርኔት እውን ብቐረባ ንዓና ስለ ዝኾነ ሓንቲ ጃየንት ናይ ቀርኒ ኣፍሪካ ኣብ ኣፍሪካ ሓንቲ ካብተን ብሉፃት ሃገራት ክትከውን እያ ነዚ ድማ ንክትከውን ናትካን ናተይን ኮለ ጌና ምድላው ብዓቕምና ተዳሊና ብቁጠባና ተዳሊና ብትምህርትናን ብተመክሮናን ተዳሊና እንተፀኒሕና እዩ ክኸውን ዝኽእል እዮም ዝብሉ ስለዚ take advantage of እቲ ኣብ ግዜና ዘሎ መድረኻት ተጠቀምሉ ፅባሕ ንጎና ዓድና ክንጠቅም ተኮይና ሎሚ ተዳሊና እንተፀኒሕና ኢና ኣነ ካ ኩሉ ግዜ ንሎምን ንፅባሕን ተዳሊና ንክንፀንሕ ክሕግዘና ዝኽእል ትሕዝቶታት ክቅርብ እየ ዝፍትን ሑቲ ዝገብርዎ ዘሎ ንቀይሕ ባሕሪ ፀገም እዩ ኤርትራ ግን መፍትሒት እያ ክትከውን ዝያዳ ኤርትራ ክትተሓባበር ኣብዚ ኦፕን ዝኾነትሉ ንቢዝነስ ድማ እዚ ኬብል እዚ ናብ ኤርትራ ተፀጊዑ ክኸይድ ምዃኑን ንኤርትራ እውን ተወሳኺ ኣታዊታት ክገብረላ ዝኽእል እዩ ካብ ቁጠባ ከይወፃና ከለና ሓደ ግዜ ዘይርዳእና ሰብ ኣሎ እዚ ቻርት እዚ ትሪእዎ ዘለኹም ናይ ዓለምና ገንዘብ ግሎባል ዌልዝ ናይ ዓለምና ሃብቲ ኣበይ ተቐሚጡ ከም ዘሎ ንክንፈልጥ ኢለ ዝዓበየ ትሪእዎ ዘለኹም ብገንዘብ ጥረ ገንዘብ ኮይኑ ተቐሚጡ ዘሎ ሃብቲ ናይ ዓለምና ክንደይ ይኸውን 120 ትሪልዮን ይኸውን 120 ትሪልዮን ብዓይኒ ገንዘብ ኮይኑ ተቐሚጡ ዘሎ እዩ ቦንድ ዝበሃል ብመልክዕ ቦንድ ተቐሚጡ ዘሎ ኣብ ዓለም 300 ትሪልዮን ዝኸውን بعين بوند وريد له ريل استيت يعني ريل استيت دما اذا بغزاوت خوين زلو دما 330 تريليون عالمنا مالتيو equities بركتات ستوكس مالتيو 115 تريليون equities دحريو ب ارت ورق مالت نابنت بدولار زلو 6 تريليون ب I don't know تحنتني ايش تبلو نانا كارس يعني collections زي collectibles كما كاين دقله 6 تريليون ارت مالتنا بارت ملكع زقمات ገንዘብ مالتيو 18 تريليون جولد مالت جولد دما 16 تريليون الله ابتنا علمنا بيتكوين دما 2 تريليون از اولموست كنت حمشوي نفس لسه قريب له سلمنتاي اذا ارسزي تي ناي بيتكوين بوتنشال نكريلهم زمصويم تيك ادفانتج اوف ات جينا نيشتي دونغيل له خطبل دلغه ካብዚ ናይ ወርቂ ድዩ ካብ ናይ ሪል ስቴት ድዩ ካብ ናይ ገለት ገንዘብ ናብ ቢትኮይን ናብ ክሪፕቶን ክኸይድ ከም ዝኽእል ዝነግር ዘሎ saying who ግራንድ ካርዶን እዚ ሓደ ካብቶም ናይ ሪል ስቴት ታይኩንስ ዝበሃል እዩ እንታይ ይብላ ኣሎም ኣብዚ ዋን እዚ when 380 trillion real estate industry gets combined with 2 trillion of bitcoin the world will witness a new financial behemoth ማለት እዩ real estate مس كريبتو مس بيتكوين كومباين كغبر وي فتنلو اكندي تحجا بغلات قبر بيتكوين تحسكا غزان غزي قلل يكوين زلا امريكا اج اب كال دما يمصالو بيتكوين تلكا غارانت لكا لكا كم زمريت لكا وي غلس سلازلكا نعاها غزان خدغز عدل كبخات زبلص ايكاو مغنياتو برينت خدبر يتخل كسرق كتبلو يتخل نسو كلتين تتحايسكايو تقطبا نا عالمنا
ዓብይ ጃምፕ ክገብር እዩ ዝብል ዘሎ በዓል ንሱ ድማ ድሮ ጀሚሮም ኣለዎ እቲ መስርሕ ከድኩም ፈለው ክትገብርዎ ትኽእሉ ስለዚ ቴክ ኣድቫንቴጅ ኦፍ ዲስ ቼንጅ መን እዩ ዝውንኖ እቲ ቢትኮይን ክሳብ ሕጂ ዘሎ እንድሕር ኢልና 57% ግለሰባት እዮም መንግስቲ ይኮነ ኮርፖሬሽንስ ኣይኮነ ገለ 57% ናይ ቢትኮይን ግለሰባት እዮም ዝውንንዎ ድሕሪኡ 17.6 ቢትኮይን ዝጠፍአ እዩ ዋና ዘይብሉ ጠፊ እዩ ምክንያቱ ኣብ ወለድ ተቐምጦ ኮይንካ ናይ ወለድካ ኮድ ፓስወርድ ተረሲዕካ ጠፊሉ እቲ ቢትኮይን ከም ዝጠፍአ ይፈልጥዮም ዋና ግን የብሉ 17.6% ድሕሪኡ ካምፓኒ 3.6 ETFs governments ገለገለ እናበልካ ኖት የት ማይነት ዘይተገና ዘይወፀ ድማ ኣሎ ከምዚ ጌርኩም ጽቡቕ ሓበሬታ ንኽህልወኩም ኢለ ዝገበርኩ እየ ስለዚ learn these things take advantage of it እናበልኩ ሕጂ ናብቲ ናይ ዞባና ኩነታት ተሓልፍ እየ let's start with this one please like ግበሩ to the Horn of Africa where fiery rhetoric over the Red Sea port of Assab threatens to spark a new crisis between Ethiopia and Eritrea. Two high-ranking Ethiopian generals have startled the nation in recent weeks. The Horn of Africa, where fiery rhetoric over the Red Sea port of Assab threatens to spark a new crisis between Ethiopia and Eritrea. Two high-ranking Ethiopian generals have startled the nation in recent weeks, openly claiming that the Red Sea port of Assab, now part of Eritrea, was given away illegally by a previous regime. መቸም ከም ንሪኦ ዘለና ናይ ቀይ ባሕሪ ጉዳይ ወይ እውን እዚ ወደብ ዓሰብ ኢሎም አንቂዶሞ ዘለው ሕማም ኣብ ጥርዚ ደረጃ ደይቡ ከም ዘሎን ዳርጋ እቲ ኩነታት ማንም ከም ዝከታተሎ ዘሎ ናብ ኣሰካፊ ኩነት ደረጃ እናደይበ ይኸይድ ከም ዘሎ ኩልና ንዕዘቦ ዘለና ኢና ግን እስከ ቁርብቲ ላይ ድሕሪ ተመሊስና ኣብ ሬድ ሲ ፎረም ዝበልዎ ንስማ For the last decade, at least, we've noticed that the Horn of Africa has moved from the margins to the center of overlapping geopolitical currents. While Gulf engagement is central, it sits in broader architectural power. There's US-China competition, there's Turkey's assertiveness in the Horn of Africa, Egypt's strategic calculus, Iran proxy strategies, and the Horn state's own navigation and agency in all of this. I want to focus on the implications for governance, for security, and for region. እንታይም ዝብሉ ዘለዎ እዚ ኣብቲ ናይ ሬድ ሲ ፎረም ሬድ ሲ ኤንድ ጋልፍ ኦፍ ኤደን ፎረም ኢሎም ዝገበርዎ ዝተዘርበ ዝወፅእ ዘሎ ሓበሬታ እዩ ለንቀነ ከውፅዎ ጀሚሮም ኣለዉ እሱ ድማ እቲ ዳይናሚክስ ናይቲ ዞባቲ ኣናብባ ብፍላይ ዘን ሪጅናል ፓወርስ ዝበሃላ ጋልፍ ስቴትስ ፕላስ ግብፅን ቱርክን ኣብ ግምት ይተኻኖ ኢራን እውን ከምኡ ኢራን እኳ ምስተን ጋልፍ ስቴትስ ቆፅራ ትኽእል ኢኻ ምክንያቱ ኣብቲ ፐርሽን ጋልፍ ስለ ዘላ በዚ ኮይኑ በቲ እዚአን ሓይልታት እዚኣቶም ኣብቲ ውሽጢ ዓብ ተራ ይፃወቱ ከም ዘለውን ኣብ ገለገሊኡ ብሓደ ፀኒሖም ኣብ ንሓትሕዶም ክዋጉ ብምፍጣን ሃገራት ኣብ ምፍራስ ዓበ ግደ ዓበ እጃም ዓበ ኩነታት ይፍጠር ከም ዘሎ እቲ ሪል ኤግዛምፕል እናበሉ ዝጠቕስዎ ድማ ጉዳይ ናይ ሱዳን እዮም ዝጠቕሱ ጉዳይ ናይ ሶማልያ እውን ይጠቕሱ እዮም but the problem is I just don't understand ኣብ ኢትዮጵያ ዝካየድ ዘሎ ኩነታት ከም ወላ ሓንቲ ዘይካየድ ዘሎ ገይሮም እዮም ኣክት ክገብሩ ዝፍትኑ መጀመርያ ብዛዕባ ኢትዮጵያ ዝበልዎ ቅድመ ምርኣየ I'm going to show you this one because this is a very interesting video እዚኣ ካብ ካርቱም ዝወፀት እያ ካርቱም latest video ኢሎም አልጀዚራ ዘውፅዎ እዚ ዝትሪእዎ ዘለኹም ካርቱም ሎሚ እንታይ ትመስል ድሕሪ ኩናት ናይ 2 ዓመት ዝኣክል ምቅፃሉ ንካርቱም እንታይ ገዲፍላ ብምባል ዘውፅዎ ስእሊ እዩ it is scary ብትክክል እቲ ስእሊ ናይ ካርቱም ክንርያ ይከኣልናን ዘለና and that is ከሪአኩም እቲ ናይ ኩናት እሞ ክናልዮ እቲ ናይቲ ከተማ ዕንወት ከርእይዎ ከለዉ look at this I mean ክንደይ ካባኻትኩም ካርቱም ነርኩም ንካርቱም ብፅቡቅ ዝክርዋስ ካብ ኮሜንት ሰክሽን ጻሓፉ ኣብ ሪኢቶም ጻሓፉ how do ከመይ ዓይነት ካርቱም ይኹን ትፈልጡ ነርኩም ንስኹም ኣነ ካብ 2006 ናይ መወዳእታ ክሳብ 2008 መፋርቕ ኣብ ሱዳን ኣብ ካርቱም እየ ነይረ ከበለ ክልእ so what I know ኣብቲ ግዜ እቲ ዝፈልጣ 2011 እውን ሓደ ወርሒ ገለ ከይደ ነይረው ስለዚ ሱዳን ኣዝዩ ምዕቡል እዩ ነይራ ንኸለኹ ምዕቡል ገለገለ ቪላታት ኣብ ካርቱም ዝሪኦም ዝነበርኩ ብፍላይ ኣብቲ ሪያድ ዝበሃል ዝሪዮ ዝነበርኩ ኣነ ኣብዚ ስዊስ ከማን ሳሕቲ ኢኻ ትሪኦ ክንዱ ዓይነት ላቪሽ ስፍሓት ናይ ሓደ ሰብ ከምዚ ኣብዚ ከመይ ኢሉ ይነብር ኢለየ ዝግመት ነይረ ኣሚን ኣብ ስዊዘርላንድ እየ ዝቕመጥ ሃብታም ሃገር ይበት very rarely ሳሕቲ ኢኻ ከምኡ ዓይነት ቪላታት ትርኢ ብዚ ሳሕቲኩም ክንዱ ዓይነት ቪላ ሓደ ሰብ ክቕመጦ ድማ extremely rarely ናንሪ ምናልባት በዓል ሱቅ ገለገለ ዘሎ ገለ ሰብ ክርኢ ይኽእል እዩ
but in general ክትሪኦ ከለኻ ክንዱ ዓይነት ፕሮፐርቲ መሊኹ ዝቕመጥ ሰብ ሳሕቲ ኢኻ ትርኢ ኣብ ሱዳን ንሪኦ ዝነበርና ደረጃ ናይ ሃብቲ ካላርሲ ኣብ ብዙሕ ተቐሚጠ ሸርግ ኣብቲ እንታይ ምብሎ ርስዐ ሎሚ በቲ ሰሓፋ ዝበሃል እውን ይቕመጥ ነይረ ኣብ እንድሩማን ዝበሃል ይሰርሕ ነይረ ባሕሪ ዝበሃል ይኸይድ ነይረ ካብቶም ሲሪዮ ነይረ ብሓፈሻ there was wealth ሃብቲ ነይሩ የሽግር ኣይነበሮምን ዕግርግር ወይ ዘይምርግጋዕ ኣይነበረን ገለ ክንብል ኣይንኽእል ኢና ግን they have seen good things ፅቡቕ ነገር ርዮም ኣብ ፅቡቕ ደረጃ በፂሖም ሎሚ ድማ እዛ ትሪእዋ ዘለኹም ካርቱም እያ ኮይና ዘላ ካብዚ ኩሉ ንመሃሮ ዘለና እንታይ እዩ ኣብ ውሽጥኻ ፖለቲካ ናትካ እንተዘየፅሪኻዮ ከም ህዝቢ ሓድነት እንተዘይብልካ ደጊመ እየ ዝብለኩ ኣነ ንሱዳን ሰሙን ሙሉእ ብዛዕባ ሱዳን ክትዛረብ ትኽእል ኢኻ ዓመት ሙሉእ ክትዛረብ ትኽእል ኢኻ ዘይውዳእ መፅሓፍቲ ናይ ጉዳይ ናይ ሱዳን but the biggest lesson ተዛዕበየ lesson ተዛዕበየ ትምህርቲ እንታይ ሱዳናውያን ጉዳዮም ንኻልኦት ሕሊፎም ስለ ዝሃብዎ ሓድነቶም ክሕይሉ ስለ ዘይከኣሉ ንፀቢብ ናይ ረብሓ ናትካ ናይ ዓሌት ናትካ ንጉጅለ ናትካ ናትካ ፖለቲካ ፓርቲ ድዩ ነገለ ንፀቢብነት ክትብል ምስ ደቂ ሃገርካ ከምቲ ትማኸር ናይ ደገ መጋበርያ ክትከውን ድሕሪ መሪፅካ ሃገርካ ዓድኻ ከተማታትካ ኣብ ቅድሚ ዓይንኻ ንከዓኑ ግዜ ይወስደሎም ክትሃንፁ ግዜ ዝወስድ እምበር ንከዓኑ ግዜ ዝወስድ ኣይኮነን ስለዚ እዚ ፀገም እዚ ብብዝሒ የብልና ንሕና ባት እዚ ፀገም እዚ ድማ ኣብ ከባቢና ኤቭሪ ኮርነር ኣብ ከባቢና ዘሎ እዩ ኢትዮጵያ ዘቃፅላ ዘሎ እንታይ እዩ ሴም ፕሮብለም ሱዳን ደ ሴም ሶማልያ ሓደ ሃይማኖት ሓደ ቋንቋ ሓደ ህዝቢ ክነሱ ዘባልዖም ዘሎ ንሱ ፀቢብነት ፀቢብ ኣተሓሳስባ ፈላሶታት ክትሃንፅ ትኽእል ኢኻ ወላ ካልእ ክትገብር ትኽእል ኢኻ ፀቢብ ኣተሓሳስባ ግን ኣብ መወዳእታ ናብ ሕማቕ መንገዲ ከም ዝመርሓካ ሱዳን ዛ ንፈትዋ ጎረቤትና ዘጋጠማ ኩነታት ከም ሓደ ዓብይ መምሃሪ ክንወስዶ ይግባእ ኣብዚ ናይ ሬድ ሲ ፎሩም በብዙሕ ክጠቕስዋ ርየ ምስኡ ክትከይድ ስለ ትኽእል ኢለ ናው let's go back to ብዛዕባና ዝብልዎ ዘሎ because the most important thing is what are they saying about Eritrea I mean, all the international community and the regional community should understand our need to that access. And that access should come through understanding and mutual benefits of all the countries in the region, and also Assab and Musawa have been in the benefit of Ethiopia for the long time. And now, who is benefiting from it, and who is going to benefit from that port if Ethiopia is not benefiting from it? I mean, he mentioned several countries who are very far away, like Uganda and others who are not in need of these ports. So if Ethiopia is not going to benefit from these ports, it's just going to be abandoned. እንታይ ዝብል ዘሎ ትሰምዕዎ እንተለኹም እዚ ሕጂ ሓደ ካብቶም ናይ ኢትዮጵያ ዴሌጌሽን ዝነበረ እዩ ወደባት ናይ ኤርትራ እናጠቐሰ እዩ ዝዛረብ ዘሎ ወደብ ምፅዋዕን ዓሰብን እዩ ዝጠቅስ ክልትዩ እዚ ወደባት እዚ ኤርትራ ኢትዮጵያ እንተዘይተጠቂማትሉሲ መን ክጥቀመሉ እዩ ዝብል ዘሎ መን ክጥቀመሉ መን ኣይጥቀመሉን ኣይኮነን ትሕቶ ወደብ ክንደይ ኣታዊ የምፃላ ናይ ኤርትራ ጥራይ ኣይኮነን ትሕቶ መጀመርያ ወደባት ናይ ኤርትራ ልኡላዊ መሬት ናይ ኤርትራ ምዃኑ ኢና ንፈልጥ ልኡላዊ መሬት ናይ ኤርትራ ስለ ዝኾነ ከምቲ ልክዕ ካልእ ኣብ መሬትና ዘሎ ማዕድናት መን ክገዝኦ እቲ ማዕድናት መሬት ጎላጉል መን ክሓርሶ እዩ ዘይበሃል እቲ ወደብ እቲ is gonna give a service ይክበና ባፅዕ ኣፍ ደገ ባሕሪ እዩ ከም ባፅዕ ግን ካልእ ወደብ ክትገብር ትኽእል ኢኻ ልክዕ ከም ኣስመራ ወይ ከም ከረን ጌርኩም ውሰድዎ it's just a place yes potential allo ወደባዊ አገልግሎት ከብኽእል ኢትዮጵያ ተጠቂማትሉ ኣታው ከምጽእ ኽእል you can say many things ክትብል ትኽእል ኢትዮጵያ ካብዝ ጌር ወረባብቲ ስለ ዝኾና ገለ ክፋል ክትጥቀምሉ ዝኽእሉ እውን መንገዲ ክሉ ኽእል the question is ኣበናይ ፕላኔት ዩ ኤርትራ ወደብ ኣይበኩም እየ ኢላቶ ስለዚ እንታይ እዮም ዝብሉ ዘሎ ሰው and this is another ምጥምዛዝ ናይ ነገራት ኤርትራ ስለዘይ ተሳትፈሉ ፕላትፎርም እስከምዚ ኤርትራ ኣብቲ ከምዚ ዓይነት መጋባያ تعدم دي تعدمنا يفلتني قل إيرترا ناتا قال سلدي تسمع انت يام زقبرو كل جزء perception انتايو إيرترا امبكم تبل كم زخالت حيزات وحنيقة هاي انت يام زبلو سم بزوج زي وسيدم هاي تدوكي مملو أين احنا خنتقوم اللي قدي فمنا زبل زربا يخاتسمع زوج انتايو نقل سباسي يبلو يقعروا انتاي بمو قال البوليتيكا كم زبالي يلا تدي خانلا بوليتيكا بخما يكون نسر دقيم كدقاقيم مرقت ناتنا كتنصر كتكلالك ስለዚህ ኤርትራ
مجمريا كمزي فينيوس ايتوصن يا زلا عدل ايتبن يا زلا جن انا كمناتي ريتوك سمع زدلي ኤርትራ بتدغاغامي مجمريا نزغبو مكالات رقيبات زاربيا كريكم يصنه لون لعلو كل جن حدا لولاو مريتنا ኤርትራ مخانو ولا كب عالم استمسكره ولون زي كاتنا بنتخونه we have to state it again and again كالاي تا عندي انا دس كتبحال زدليا ኤርትራ አገልግሎት ናይ ወደብ ትخل ሃገር ከም ዘይኮነት ዘጂ አነ ብዙ ግዜ ጽፈው ግን መንግስት ኤርትራውን at some point mention ተዝገብሮ ኤርትራ is willing to cooperate ወላኮ ኤርትራ ኩሉ ግዜ ዞባው ምትስሳር ሓበራው ዕቤት ይደልየን ተበለት እቲ ወደባት ናትናውን sometimes ተቂሶም ወደባት ናትና ብሕጋውን ናይ ቢዝነስ ተርምስ ኣብ ዓለም ዘሎ ወደባዊ አገልግሎት ንማንም ሰብ ክፉት ምዃኑን ዌልካም ምዃኑን زعجي أب في جزء عقرقرنا يشنش عتمتين تسعان شومن تنزل برا بريزنت سياس أم بفيديو متيو وده بعدنا نيوتيوبيا ده كورس نمانم كفوتي من بالجليس نير أكو تشن عصرت شومن تن سلام أبسترجع قالوا ون بس حتى تو زود بعد زي نيوتيوبيا ترانت رايده كورس نقوله كجلجل كسر حالكم عبل زي اللوي من بالت زاري منيرو again إذا عينت مسج from time to time ون أنت زد الجم سلمتاي أبتميديا تمالز بالكوت راي كونن كل زي كدقم زلو كوين يسمعني مبر ኤርትራ ወደብ ከልኪላ ያ ዝብል ስቴትመንት እኮ የለን ተርጂኹኒ ኤርትራ ንኢትዮጵያ ኣይትባንያ ዝበለ እኮ የለን ንሕና ግን እንታይና ንብል ዘለና አንጻር ዙይ ናራቲቭ ንዋጋ ኣለና ምስ ኢትዮጵያ ክንብል ከለና ሓሶት ክንዛረብ ወይ ፕሮፓጋንዳ ክንዛረብ ኣይንግደድን ኢና ሓቂ ጥራይና ንዛረብ ወይ እውን ነቲ መትከላትና ኤርትራና ደጊምና ምዝራብ ጥራይ ዘድልየና ንኣብነት ኣብዚ ሓንቲ ቪድዮ ሼር ገይረሉ ኻነ ንምንታይ ክገለጽ ነዚያ መስምዑ ላይ ምሳታ ሃይዛ ክምልሳ ስለ ዘለኹ ጣጸር ስለንኽእል ንስኻትኩም ድልዋት ኮይንኩም ጽንሑ ክብል ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ንሰራዊቱ መልእኽቲ መሓላሊፉ ፊልድ ማርሻል ብርሃኑ ጁላ ድሕሪ 33 ዓመታት ናብ ሓያልነትኩም ስለስተመለስኩም እንኳዕ ደስ በለኩም ክብል እውን ንሰራዊት ኢትዮጵያ ዮሃና ክብል ተሰሚዑ ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ነዚ ዝብል ዘሎ ኣብ ስነ ስርዓት ምረቓ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ተረኺቡ ከም ዝኾነ ማዕከናት ዜና ኢትዮጵያ ሓቢረን እየን እቲ ዋና ኣዛዚ ሰራዊት ኢትዮጵያ ምምራቕ እቲ ዋና ቤት ጽሕፈት ኢትዮጵያ ናብ ሓያልነታ ከም ዝተመለሰት ዘረጋግጽ ምልክት ከም ዝኾነ እውን እዩ ኣብቲ በዓል ተረኺቡ ገሊጹ ዘሎ ኣመሪቑ ቁልፊ እቲ ዋና ቤት ጽሕፈት ሓይሊ ባሕሪ ንኣዛዚ ሓይሊ ባሕሪ ኢትዮጵያ ሪል ኣድሚራል ክንዱ ገዙ ዘረከበ ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ከም ዝበሎ እንተኾይኑ እዚ ገዚፍን ውቅብን ዋና ቤት ጽሕፈት ሓይሊ ባሕሪ ምምራቑ ሰራዊት ምክልኻል ኣብ ዝግበር ዘሎ ሪፎርም ቁርፀኛነቱ ዘመስከረሉ ከም ኢትዮጵያ እውን ናይ ይከኣል መንፈስ ዝተረኣየሉ ክብል እዩ ተዛሪቡ ድሕሪ 33 ዓመታት ኣመራርሓ ሓይሊ ባሕሪ ኢትዮጵያ ኮይንኩም ጣዕሳን ንደትን ክትህድሱ ስለ ዝተሓረኹም እንኳዕ ደስ በለኩም ዝበለ ብርሃኑ ጁላ ካብ ሕጂ ንድሓር ናብ ቀይሕ ባሕሪ ወደብና ክነምልስ ስለንወፍር ድልዋት ኮይንኩም ተጸበዩና ክብል እዩ ንሰራዊት መልእኽቲ መሓላሊፉ ዘሎ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ኣብ 2 ዓመት ንኽዛዘም መደብ ተታሒዙሉ ከም ዝነበረ ዝገለጸ ዋና ሓላፊ ምህንድስና ሰራዊት ኢትዮጵያ ሌተናል ጀነራል ደስታ ኣብቼ እቲ ቤት ጽሕፈት ኣብ ዓመትን ፈረቓን ሃኒጽና ኢና ረኪብናዮ እዚ ድማ በር ባሕርና ንምምላስ ዘርአናዮ ቁርፀኝነት እዩ ክብል ተዛሪቡ እዩ ካብ ምምራቕ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ብተወሳኺ ኣብ ቢሾፍቱ ማእከል መሰልጠኒ ሓይሊ ባሕሪ ኢትዮጵያ ከም ዝተመረቐ እውን ምፍላጥ ተኻኢሉ ኣሎ ሕጂ ጉዳይ ቀይሕ ባሕርን ወደብ ዓሰብን እናተኻረረ ኣብ ጫፍ ዝበፅሐ ይመስል ብፍላይ ድማ ብወገን ኢትዮጵያ ካብ ሰመዝ መንግስትን ላዕለዎት ኣዘዝ ሰራዊትን ዝስማዕ ዘሎ ምድረታት ኢትዮጵያ በር ባሕሪ ንምውናን ንኤርትራ ክትወርር ከም እትኽእል እናተገለጸ እዩ ኣብዚ ሰሙን ቀይሕ ባሕርን ወደብ ዓሰብን ናብ ኢትዮጵያ ንምምላስ ንዝወሃበና ግቡእ ክንፍጽም ተዳሊና ኢና ንጽበ ዘለና ዓይንና ኣብ ቀይሕ ባሕሪ ልብና ድማ ኣብ ወደብ ዓሰብ እዩ ዘሎ እዚ ድማ መስዋዕቲ ከፊልና ክነምልስ ድልዋት ኢና ክብል ብርጋዴር ጀነራል ቡልቲ ታደሰ ምዝራቡ ዝዝከር እዩ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብወገኑ ቀይሕ ባሕሪ ትማሊ እዩ ካብ ኢድና ወፂኡ ናይ ትማሊ ጌጋ እዩ ዝተፈጠረ ጌጋ ትማሊ ክንርሞ ኢና ክብል ተዛሪቡ እዩ ስለዚ እዚ ንሪኦ ዘለና ኩነታት ኣቃሊልካ ዝርአ ከም ዘይኮነ ጽቡቕ ዝኾነ መረዳእታ ንክህልወና ኢልና ንገብሮ ዘለና እዩ ስለዚ ኢትዮጵያ ትኸዶ ዘላ ወይ እውን ብዛዕባ ኢትዮጵያ ዝዝረብ ዘሎ ብወገን ኤርትራ ቅቡል ዝኾነ ሌጂቲሜት ዝኾነ ነጥቢ ምዃኑ ምግንዛብ የድሊ ኤርትራ ነዚ ኩነታት እዚ መጀመርያ ንሕና እንታይ ዓይነት ግብረ መልሲ ኢና ክንህብ ዘለና ከምዚ ኩነታት መጀመርያ ዝበዝሐ ኤርትራዊ ሓቂ ሒዙ ክቐርብ ክኽእል ኣሎ ሓቂ ማለት እንታይ ማለት እዩ ኣብዚኣ ስምዕዋ ንኣብነት እዚኣ ስምዑ እቲ ንሕና ክንቦ ዘለና ቅድሚ ንሳቶም ነቲ ታሪክ ምቁፅፃሮም እዚኣ መስምዕዋ
እንደው ተሳክቶለት እንኳን ይገነጠላል ብንል ያ የሚገነጠል ብሔር በራሱ ቅራኔ እንደገና ኮንፍሊክት ውስጥ መግባት ይጀምራል። የኤርትራን ህዝብ ተመልከት። የኤርትራን ህዝብ ተመልከት። ኤርትራ ስትገነጠል ያቆም ነበሩት የተሳቢ ነበሩት። ኤርትራ በነገራችን ላይ ሀገር ነች የሚል አቋም ነው የነበረኝ እኔ ስህተት የነበር ግን ኤርትራ ሬፈረንደም ከማድረጓ በፊት ገና በረሃ እያለን ኢህአዴግና የኤርትራ ድርጅት በተለይ ሻዕቢያ ሌሎችንም ጭምር ስንነጋገር የተስማማንባቸው ነገሮች ነበሩ። የኤርትራ ውሳኔ በህዝቡ ይወሰናል። በህዝቡ በሬፈረንደም ማለት ነው። በሬፈረንደም በሚወሰንበት ጊዜ ደግሞ ሁሉም አማራጮች ለህዝቡ ይቀርባሉ። አንድነት፣ ፌዴሬሽን፣ ኮንፌዴሬሽን የሚባሉት ምርጫዎች በሙሉ ለህዝቡ ይቀርባሉ። ወደ ሬፈረንደም ህዝቡ ከመግባቱ በፊት سمعوا لهم زي رخص تكال ملحسو انتهي نابلي زارب الله مجمريا زعبانا يرترا ريفرندم مزرابن دراما مفتارن زي فيديو زي ما استغيري فلتني قصالي كل دبل وزلويو بفلايتهم ني ابيك عندك حضرتات انتهي بزغبر زلو فدر ريفرندم كغبر كله افت غزيتي نا يو ان حلاف زنبره ግብጻዊ ነቲ ريفرندم كقواصري لهم زغبر وون ግብጻዊ ስለዚህ በድራማ استغبر ريفرندم كوم دما افت ريفرندم زي كرو عكايدا خمس نبره يوم نت معبرسب عالم كومنو زفتنو نحنا سرحنا نتايو سلمتاكم غيرهم لا ينحرقنينا ما بنشتي تقط يا اخوان خلي يقل generally we have to debunk حسوت مخانومن كاب ابايتا زنبره كنا نزر حق مخانينا نغرز يالنا مجمريا ኤርትራ መሰረሰ ውሳነ ኣለዎ ህዝቢ ኤርትራ መሰረሰ ውሳነ ኣለዎ እንተ ተባሂሉ ሬፈረንደም ክግበር ከሎ ሬፈረንደም ንኽልተ ነገር ኢኻ ትመርጽ ኣብ ሬፈረንደም yes or no እዩ መብዛሕትኡ ግዜ ኣብ ሬፈረንደም it's always the same case ዝንት ፍዚ ክኸውን ዶ ትደልዮ ወላ ትደልዮን እዩ ስለዚ ሬፈረንደም ዝግበር yes or no እዩ yes or no ድማ ናጽነት ኢኻ ትደሊ ወይስ ከም ቀደም ዝነበርካ ኢኻ ትደሊ ስለዚ ኤርትራ ድማ እወ ናጽነት ኢሉ ስለዚ እወ ወይ ኣይፋሊ ነይሩ no yes or no ይናል ብል እወ ንሓርነትና ድማ ኢሉ ህዝቢ ኤርትራ ማለት እዩ ስለዚ ንስኻ ብትደልዮ መንገዲ ኣብተ ሰለስተ ምርጫታት ደምፀን ኮንፌደሬሽን ዲኻ ትደሊ ፌዴሬሽን ዲኻ ትደሊ አንድነት ዲኻ ትደሊ ታንገብር 30 ዓመት ኻሊስና ደም ካን ዲረፍ ሓልካ ዘረባናቱ ነዚ ሰለስተ ዝንተ እንደሊ 30 ዓመት ዘዋግ እኮ ይነበረና ወይ እውን እዚ ኩሉ ገጅፍ ዋጋ መኽፋል እኮ የለና ነይሩ ብመሰረቱ ዝሕቶ እዚ እንተ ዝግበር ነይሩ ኢቭን ኣብ 1952 እውን ከምዚ ዓይነት ሕቶ ክኸውን ኣይግባኦን ነይሩ ሪፈረንደም ተዝግበር ነይሩ ናጻ ክትከውን ትደሊ ቀዳማይ ናጻ ክትከውን ትደሊ ዶ ይትሕቶ ስለዚ እቲ ፌዴሬሽን ድማ በናይ መልክዕ ትደሊ ትኻላ ርስትንበር ህዝቢ ኤርትራ መሰል ርእሰ ውሳነ ዘለዎ ይዝኻ ከም ካልኦት ኣብ ትሕቲ መግዛእቲ ዝነበሩ ናጽነቶም ይግባኦም እዮም ሰብሃለ ኤርትራ ናጽነታ ይዝግባ ባይ ዲፎልት ናጽነት ይዝግባ ነይሩ ኣብዚያ ነዛ ጉዳይ እዚያ ቅድሚ ሕጂ ጽቡቅ ገይሩ ዝገለፃ እውን ነይሩ ነዚ ከምዚ ዓይነት ቪድዮታት ድማ ብብዝሒ ፖስት ክግበር እየ ዝደልዮ ዘለኹ ኣነ ክንፈልጣ ዘለና ነገር ኣሎ Eritrea became independent in spite of the views of the majority of the world. Eritrea became independent when no one in this world believed that it would become an independent nation. When it was condemned to remain a colony under the occupation of the big powers. We became independent in spite of the efforts of the whole world to prevent ኤርትራ ናጻ ዝኾነት አንጻር ኩሉ ተጻበውታት ኤርትራ ናጻ ህዝቢ ኤርትራ ናጻ ከይከውን ኩሉ ዓይነት መሰናኽል ተሰጊሩ ንኩሉ ብድሆታት በብመድረኹ ሰጊሩ ህዝቢ ኤርትራ ናጽነቱን ልውላውነቱን ኣውጁ እዩ ዝብል ዘሎ እዚ ድማ ኢትዮጵያ ንዓና ክትገዛና ወይ እውን ኣብ ልዕልና ማሓዳሪት ዝገበርዋ ኢትዮጵያ ከተማሓደር ስለትኽእል ወይ ኤርትራ ክትቋፀራ ስለዝግባእ ዘይኮነ እሱ ነቶም ምዕራባውያን ሃገራት ብፍላይ ንኣሜሪካ መጋበርያ ክኸውን ዝኽእል መንግስቲ ስለ ዝነበረ ኣብ ኢትዮጵያ ሃይለ ስላሴ ከምኡ ድማ ድሕሪኡ ዝነበሩ ናቶም ገምጋም ከምኡ ነይሩ ስለዚ ኣክንዲ ብፃዓዱ ገዚኦማ ነዚ ሃገር ኣብ ትሕቲኦም ትኸውን እንታይ ክገብሩ ደልዮም ብመንገዲ ኢትዮጵያ ገይሮም ድሌቶም ንክገብርዋ እዮም ደልዮም ነይሮም ስለዚ ኢትዮጵያ ከም ኣብ ትሕቲያ ጌራታ ዘላ ሌጂቲማስን ገለን ሂብካን ኢትዮጵያ ታሪካዊ ገለ ከም ዘለዋ ምሲልካ ግን ኣሜሪካ ይኹን ካልኦት ሓይልታት ድሌቶም ዝገብርዋ ባይ ዘ ወይ ኣብ ገለገለ ኣብ ካልእ ግዜ ክንጠቕሶ ኢና ኤርትራ ብፍላይ ንከተማ ከረንን ከባቢያን ንእስራኤላውያን ኣብኡ ከቐምጥኦምን መደብ ነይሩ እዩ እስራኤላውያን ኣብ ኣርባዓታት ማለት እዩ እንግሊዝ ነቶም እስራኤላውያን ቅድሚ ናብ ፈለስጢን ምኻዶም ናብ ኤርትራ ናብ ከረን ክሰዶም መደብ ነይርዎ ስለምንታይ እስከ ዘይሰደዶም ናይቲ ህዝቢ ድሌት ወይ እውን ገለ ስለ ዝኾነ ዘይኮነሲ እኹል ማይ የብሉ እቲ ቦታ ተባሂሉ ተወሲኑ
እንግሊዝ ዝበሃል ክንዲ ምንታይ ሕማቅ ኣብ ልዕለና መደብ ከም ዝነበረ በዚኻ ትፈልጥ እዚ ሎሚ ህዝቢ ጋዛ ዝረኽቦ ዘሎ ሎሚ ህዝቢ ጋዛ ዝረኽቦ ዘሎ ሎሚ ህዝቢ ኤርትራ ይረኽቦ ማሃለወ ብዘይቃል ዓለም ስለዚ እቲ ኩነታት ንኽንፅረና ዝኣክል ኢለ ዝዛረብ ዘለኹ ንመለስ ኣብታይ ወልድየ በርሱ እየተገናኘ ውይይት ያደርጋል። ስምምነታችን ይሄ ነበር። ኦፍ ኮርስ በኋላ የተፈጠረው ነገር ይሄ አይደለም ታውቀዋለህ። እኔ በጣም ልጅ ነበርኩ ሲባል የማውቀው ነገር ባርነት የነጻነት ተባለ የሚባለው ምርጫው ሆነና ምርጫው እንደዛ መርጦ ህዝብ ባርነት የሚል አለ እንዴ? ፌዴሬሽን ኮንፌዴሬሽን ዩኒቲ የሚባሉት ሁሉ ምርጫዎች አልቀረቡለትም፣ ውይይት አላደረገም። ይህን ያኔ 3ኛ ክፍል ተማሪ ነበር ከብሬ ነው እና የሚባለው ነገር ባርነት ነጻነት ተባለ ነው የሚባለው። ይሄ ነገር እውነት ግን በተግባር ሆኗል በዛ ወቅት? አዎ ዋው እነዛ ምርጫዎች በሙሉ አልቀረቡለትም። የህዝቡ ነፃ ውይይትም አልተደረገም። ሕጂ እቲ ናትና ምርጫ ኣብ ቦታና ኮይኖም እዮም ዝዛረቡ ዘለዉ ነቲ ንሕና ንደልዮን ዘይንደልዮን ኤኒዌይ ኣሚን እቲ ኢትዮጵያ ዝበሃል እኮ ካልእ ነገር ክትዛረብ እንዲ ዝግድደካ ግን ድሓን ዊ ዊል ቢ ሪስትሬይንድ ሕማቅ ነገር ክንዛረብ ኣይንደልና ብሓቂ ዘበሉልካ እቲ ኢትዮጵያ ተባሂሉ ኮፍ ኢሎም ዝዛረበሉ ዘለዉ ንክኸውን ህዝባዊ ግንባር ክንዲ ምንታይ ተራ ከም ዝነበረ ክንደይ ዋጋ ናይ ህዝቢ ኤርትራ ከምቲ ንሶም ዝጨፍጨፉና ንሕና ኣዲስ ኣበባ ምሳተወ ሰራዊትና ካሊእ ይገብር ትፅበዮ ግን ኢትስ ኦልዌይስ ዲ ኣዘር ዌይ ራውንድ ሕጂ ንመለስ ኣብዚ ከዓ ኢትዮጵያ አሸንፍ ያለው የምትለውን ማለት ምክንያቱም የምለውን ነገር አሁን እችኛውን ነገር በኋላ ላይ ስለማመጣት ነው። በአሰብ በኩል ያለው ድንበር ከጠረፉ 60 ኪሎ ሜትር ይሆንልኝ ብሎ ጣሊያንን የጠየቀው አጼ ምኒልክ ራሳቸው ናቸው። ይሄ ደግሞ 1897 ነው። ይህ 60 ኪሎ ሜትር ደግሞ በ1908 ውል ላይ ሰፈረ ማለት ነው። እንደገና የድንበር ውል ሲያደርጉ ወይ ትሪቲ ሲያደርጉ ይሄ ነገር ሰፈረ። ምናልባት ጠቀሜታ እንዲኖሩ ሪሰንት የሆኑ ውሳኔዎችን ለማቅረብ እዛ ቪድዮ እዚኣ ኣብ ኤክስፖስት ገይረ ያለኹ ከም ትሪእዎ ዘለኹም ከምዚ ዓይነት መልእኽቲ ብብዝሒ ክግበር ኣለዎ ብፍላይ ብቋንቋ ናይ ኣምሓርኛ I'm trying my best ነቲ ናይ ኣምሓርኛ ክሊፕስ እናወሰድካ ኣብ ኤክስፖስት ምግባር ምክንያቱ we have to debunk it ብእንግሊሽ ውን ትራንስሌሽን እናተገበረሉ ብዙሕ ስራሕ ከም ዝፅበየና ዘሎ ምግንዛብ የድሊ። ሕጂ እንታይ እዩ እቲ ዘረባ መጀመርያ ዓሰብ ንብረት ናይ ኤርትራ እዩ። ሓንቲ ሓፍትና ንፍእቲ ሓፍትና ቤክስ ዘላ ሻሮን የማነ እንታይ ኢላ ፅሒፋ ነይራ ዓሰብ ኤርትራ እያ ጥራ ዘይኮነሲ መበገሲት ናይ ኤርትራ እያ። እዚ ኤርትራ ዝብል ሽም ብጥልያን ተዋሂብዋ ነታ ኤርትራ እንድሕር ኢልና ጥልያን መጀመርያ ብዓሰብ ይጀሚሩ። ስለዚ መጀመርያ ኤርትራ ዓሰብ እያ። This is true. እንድሕር እቲ ኤርትራ ዝበሃል ከም ሃገር ክትሪኦ ተኮይንካ the number one part of ናይቲ ኤርትራ ዝብል ስነ ሓሳብ ብናይ ጥልያን ብናይ ኮሎኒ ክትሪኦ ከለካ በቲ ናይ ኮሎናይዘርስ ቋንቋ ቀዳመይቲ ኤርትራ ዓሰብ እያ ነይሩ። ስለዚ ብዓሰብ ጀሚሩ ንድባፅና ከደ እዩ ድሕሪኡ እቲ ኤርትራ ዝብል መፅኡ። ስለዚ ዓሰብ is part of ኤርትራ ዓሰብ ማለት ኤርትራ ማለት እዩ። ኦኬ ንመለስ facts are stubborn things. They do not cease to exist because they are ignored. ስለዚ ሓቂ ሓቂ እዩ ሸለል ኢልካያ ስለ ዝኸድካ ሓቅነቱ ወይ ይጎድል ማለት ኣይኮነን። ንሕና ድማ ኣንፃር ኢትዮጵያ ብፍላይ ኣብ ኤክስ ኩሉ ሰብ ከይዱ ክፅሕፍ ኣለዎ ክንብል ከለና ምሕሳብ የድልየካኒ ከምቲ ናይ ኣቢ ወይ እውን ፕሮፓጋንዳ የድልየካኒ ሓቂ ተዛረብ ነቲ ሓቂ ጥራይ ምፅሓፍ እዩ ዘድልየካ ብትግርኛ ዲኻ ትኽእል ብኣምሓርኛ ዲኻ ትኽእል ብእንግሊሽ ዲኻ ትኽእል ብዓረብ ዲኻ ትኽእል ብስፔኒስካ ዲኻ ትኽእል ብጀርመን ዲኻ ትኽእል whatever language ጽሓፉ because እቲ algorithm one ካዊዩ feed ገብር ካዊ ዝምገብ. So Abi's camp keeps barking about a support like entitled colonizers but never once present a shred of evidence. Let's break it down. History, law, facts. ስለዚ ዓሰብናትና ይክብሉ ከለዉ ቅንጣብ ጭብጢ የብሎምን። መጀመርያ ዓድዋ ሎጂክ ቁፅሪ ሓደ ዓድዋ Ethiopia brags about the 1896 Adwa victory. So why didn't Menelik advance to the Red Sea if Ethiopia had any claim? ስለዚ እዚ ዓበይ ጅግንነት ዝብልዎ ናይ ዓድዋ ግንባ ኩናት ድሕሪኡ ከተዓዊትና ዝብልዎ ቦታ እውን የብሎም። ምናልባት ነቲ ናይ ሶማል ዝሰዕርብሉ ብኩባን ብየመንን ብራሻን ተሓጊዞም ዝገበርዎ ንዑ ከም ዓወት ክቆፅርዎ ይኽእሉ ይኾኑ። ግን ናይ ዓድዋ ንጥልያን ስዒርናዮ ክብሉ ከለዉ እንታይ እዮም ክገብሩ ትፅበዮም? ቀይሕ ባሕር ናቶም ተነይሩ ንቅድሚት ከይዶም ቀይሕ ባሕሮም ክወስዱ ይግባእ። ግን ኣይከዱን ቢኮዝ ንዖም ዝምልከት ኣይኮነን። ብግምጣሉ እንታይ ብለና ፀኒሑ 60 ኪሎ ሜትር ባይ ዘ ወይ ኣለኹም 71 እዩ ኣርም መገለ ትብሎ ከይዱ በዓልኩም ተኣርሙ ሓደ ግዜ ዘይትፈልጥዋ ይትዛረቡ ትፈልጥዎ ተኮይንኩም ኣብ ጉግል ከይድኩም ሰርች ግበርዎ። እቲ ዶብ ምስ ጥልያን ክዝረብ ከሎ 60 ኪሎ ሜትር ካብ ባሕሪ እዩ ዝብል። ስለዚ ብፅርግያ ናይ ቡሬ ይኮነን ዝዕቀን እቲ ዶብ ተረዲኦም ኣለዎም። ትሕርቁን እዮም ኩሉ ግዜ ንእሽተይ ቅንጣብ ሒዝኩም ሰብ ዝጋገ ዘሎ ጥራይ ዝመስለኩም ሰባት ኣለኹም ኣብዚ ትፅሕፉ ለይኩም ኢልኩም መጀመርያ ከድካ ሰርች ግበር ንስኻ እሞ ድሕሪኡ መረጋገፅት ኣለካ ሒዝካ ቅረብ።
ስለዚ እዚ ኣነስ ካብ ብዙሕ ወላ ጉግል ተዕረይ ሰርች ጌርካዮ ሓደ ካብቲ ዝግባአና ይዘብሎም ዘሎ ትሕቲ 50 ማይልስ ዝበሃል ትሬሽሆልድ ትሕቲዩ ኢና ንሕና ዝብል ኣጉል ስለመጎት ስለ ዘለዎ ግን 60 ኪሎ ሜትር ኢሉ ዝሓተተ ምኒልክ እዩ ነይሩ ስለዚ ጥልያን በቲ ሕቶ ናይ ምኒልክ እዮም 60 ኪሎ ሜትር ብኣየር ማለት እዩ ካብቲ ዶብ ናይ ኤርትራን ኢትዮጵያን ክኸውን ወሲኖማ ማለት እዩ ምክንያቱ ነቲ ኩሉ መንገዲ ኩዒትካ ታሽሙ ክትገብረሉ ትኽእል ኢኻ ጀስ ብኣየር ብሰማይ ማለት እዩ 60 ኪሎ ሜትር ክኸውን ከም ዘለዎ ኢኻ ካልኩሌት ትገብር ስለዚ መብዛሕትኡ ናይ በዓል ሱዳንን ናይ በዓል ግብፅን ተሪኻዮ ዲቕ ዝበለ ደዘርቲ ትዶብ ብኸምኡ እዩ ዝፍለጥ ትዶብ ማለት እዩ ኦራይት ካልኣይቲ ነጥቢ ምኒልክ ኣብ 1897 ምስ ኤርትራ ውዕል ገይሩ ትውዕል ድማ እንታይ just 1 year later ድሕርቲ ዓወት ናይ ዓድዋ ዝበልዎ ድሕሪ ሓደ ዓመት ምኒልክ signed a border agreement placing Ethiopia 60 kilometers away from the sea by his own choice. He even demanded that this from the Italians, proving zero coastal claim. ስለዚ 60 ኪሎሜትር ክኾነሉ ነቲ ኩናት ናይ ዓድዋ ተዓዊትሉ ከሎ ንጥልያን 60 ኪሎሜትር ግበረለ ኢሉ ውዕል ሓቲቱ ዝፈረመ እቲ ንጉስ ናትና ኢትዮጵያ ዝመስረታ ዝብሎ ምኒልክ እዩ ስለዚ ናይ ብሓቂ ባሕሪ ዝግበኦ ነርቶ ዝኾን ካልእ ሕቶ መቕረበ ኖ ኣይቕረበን ጥራይ ዘይኮነ 60 ኪሎሜትር ኣርሕቑን ካብቲ ባሕሪ ብምባል ንጥልያን ዝሓተተ ንሱ እዩ ሳልሳይ winners versus losers winners of wars make demands ዓውደ ኩናት ተስዒርካ ናትካ ድሌታት እዩ ዝመላልካ እንድሕሪ ናይ ዓድዋ ኩናት ስዒርናዮ ዝብል እንተኮይኑ ምኒልክ ዝግብኦ ክሓትት ይኽእል ነይሩ እንታይ ሓቲቱ ንሱ 60 ኪሎሜትር ኣርሕቑኒ ባሕሪ ዝግብኦ ዘድልዮ ነገር ስለ ዘይኮነ ካብ ባሕሪ ኣርሕቑኒ ብምባል እዩ ሓቲቱ ስለዚ ኩሉ እቲ ሎጂክ ከምዘይ ይሰርሕ ንርኢ ኣለና ቀፂልና ድማ African borders are the sacred እቲ ሕብረት ኣፍሪካ ክኸውን ከሎ ድማ እንታይ ኢሉ borders are sacred እዚኣቶም ቅዱሳን እዮም ዶባት ናይ መግዛእታዊ ዶባት ከም ዘለዎ ንቀበሎ the African the EU charter is crystal clear colonial borders are sacrosanct no evidence no revisions no fabrication ስለዚ በቲ ናይ ሕብረት ኣፍሪካ ኣካይዳ ድማ ዶባት ብመግዛእታዊ መንገዲ ዝቆሙ ብፍጹም ኣብ ምልክት ሕቶ ክኣቱ ከም ዘይብሎም እቲ ዝበለፀ ክፋል ናይ ዶብናትና ድማ ኣብ 2002 በቲ EEBC ወይ እውን Eritrean Ethiopian Border Commission ዝበሃል ዘውፅኦ ውሳነ the Eritrean Ethiopian Border Commission legally and finally settled the matter no Eritrean port or coastal was ever under debate case closed ስለዚ እቲ ውዕል ኣብ ሄግ ዝተወሰነ ውሳነ ድማ ንሱ ዶብ ናይ ኤርትራ ኢትዮጵያ ጽቡቕ ገይሩ ኣስሚሩሉ ማለት እዩ ብመንፅር እቲ ቅድሚ ሕጂ ዝነበሩ ውዕላት ተበጊሱ ማለት እዩ ስለዚ መልእኽትና ንኢትዮጵያውያን እንታይ እዩ Eritrea knows war better than most but no one desires peace more than us ንኩናት ልዕለና ዝፈልጦ የለን ሰላም ድማ ልዕለና ዝምነያ የለን ስለዚ ብኩናት ፀወታ የለን ኩናት ኣይንምነዮን ኢና ዋጋ ናይ ኩናት ንፈልጥ ኢና ጥቕሚ ናይ ሰላም ካዝርዳእና ህዝቢ ኢና ሰላም ኢና ድማ ንመርፅ we trust history law and readiness not Arab kilo fabrication ስለዚ ንሕና ኣብ ታሪክ ኣብ ሕጊ ከምኡ ድማ ኣብ ድልውነትና ኢና ነተኣማመን ነቲ ፍብረኻ ናይ Arab kilo ይኮነን we don't just wish for peace we guarantee it with strength discipline and clarity ሓደ ድማ ሰላም ብድሌትን ብባህግን ጥራይ ከም ዘይኮነ ኤርትራ ጽቡቕ ጌራ ትፈልጥ ስለዚ እኹል ምድላው ዘለዋ ስነ ምግባር ዘለዎ ዲስፕሊን ዘለዎ ሰራዊት ከምኡ ድማ ንጹር ዕላማ ዘለዎ ሰራዊት ኣለዋ let's live as true neighbors in truth and peace ስለዚ ከም ትክክለኛ ከም ጥዑያት ጎረባብቲ ብሓቅን ብሰላምን ክንነብር ኣለና but if provoked Eritrea will defend every inch of its sovereignty ኤርትራ ተተንኪፋ ሙሉእ ብሙሉእ ሉላውነታን ግዛእታን ክትከላኸል ትኽእል ሃገር ምዃና ደጊምና ንነግር ኣለና እዚ ምንጋርን ምዝራብን ደጊምና ደጋጊምና ክንገብሮ ዘለና ኢና ካብዚ ኣርእስቲ እዚ ከይወፃና ፕሊዝ ኣብ ኤክስ ከትኩም ሸር ግበርዎ እዚ ገይረዮ ዘለኹ ኣብ ብዙሕ ሰብ ክበፅሕ ክኽእል ኣለዎ ንስኻትኩም ናብ ኤክስ ናይ ካልኦት ንኣብነት እዚ ሕጂ ዘምፃልኩም ሸር ክትገብርዎ ኣለኩም ነቶም መራሕቲ ናይ ኤርትራ ድማ ፎሎው ክትገብሩ ኣለኩም ሓንቲ ካብኣቶም ሶፊያ ተስፋማርያም ሎሚ ፖስት ዝገበረቶ ምስመን ተራኺባ መጀመርያ and these are exactly ተኣነ ክሪኦ ዝደሊ ኣብ ሪል ታይም ከዓ ንሪኦ ኣለና ሶፊያ ተስፋማርያም ዌልካምድ ሚስተር ጓንግ ኮንግ መስለኒ UN Secretary General's Special Envoy ፍሉይ ልኡኽ ናይ UN ኣብ ቀርኒ ኣፍሪካ for the Horn of Africa during his introductory courtesy visit to Eritrea እዚ ዲፕሎማት እዚ ንቀርኒ ኣፍሪካ ንኣፍሪካን ጽቡቕ ገይሩ ዝፈልጥ ሰብ እዩ ኣብ ዝሓለፈ እዋን ንሃገራት ምብራቕ ኣፍሪካ ኣብ ኡጋንዳ ዋዕላ ገይሩሎም ነይሩ ሕጂ ድማ ምስ ወይዘሮ ሶፊያ ተስፋማርያም ኣምባሳደር ናይ ኤርትራ UN ስለ ዝኾነት ምስኣ ይራኸቡ ኣለዉ ወር ኢን አ ጉድ ታይም ናይ ብሓቂ ኣብ ትክክለኛ ግዜን መድረኽን
እዚ ኤርትራ ሞር ዲፕሎማሲያዊ ፃዕሪ ክትገብር ኣለዋ ንዘየድሊ ኩናት ንዓንዳር ኩናት ክንብል ከለና ኤግዛክትሊ ኣብ ባይታ ክሪኦ ከለኹ ናይ ብሓቂ ደስ ዝብለኒ ብዙሕ ሰብ ብዙሕ ዓይነት ስራሕ ክሪኦ ክእል እዩ ናይ ሶፊያ ተስፋማርያም ትገብሮ ስራሕ ጥራይ ዘይኮነ ኣብ ሚድያ ትፃወቱ ተራ ድማ ዓብይ ኣድናቆትን ክብርን እዩ ዘለኒ ካልኦት ኩሎም ክብሪ ኣለኒ ባት ሶፊያ ተስፋማርያም ናይ ብሓቂ ኤክሰለንት ስራሕ ትሰርሕ ዘላ እያ ቢካዝ ሚድያ ኢዝ ቨሪ ኢምፖርታንት ንሕና ኣብ ድሕሪ መጋረጃ ዝግበር ዘሎ ህዝቢ ኤርትራ ይርዮን እዩ መንግስቲ ትክክለኛ ስራሕ ክሰርሕ ይኽእል እዩ መንግስቲ ግን ህዝቢ ክሕብርካ ግዴታ ኣለዎ ስለዚ ብፍላይ ድማ ናይ ዲፕሎማሲ ሓደ ካብቲ ቀንዲ ኣገዳሲ ንህዝቢ ምሕባር እውን ስለዝኾነ ነቲ ስራሕቲ ብትክክል ትፍፅሞ ዘላ ብዝዕግብ መንገዲ እውን ትፅሕፎ ዘላ ሺዝ ኤክሰለንት ራይተር ካብኡ ናብኡ ናይ መፅሓፍ ክእለት እውን ዘለዋ እያ His vast experience and deep understanding of regional dynamics will be invaluable in promoting peace, stability, and cooperation in the Horn of Africa. Exactly. እዚ ሰብ እዚ ብብዙሓት ክፅሓፈሉ ክንገረሉ ሰሚዐ ኣለኹ ኣብ ተመክሮ ናይ ኣፍሪካ ዘለዎ እዩ ኤስያዊ ብምዃኑ ድማ ኤስያውያን ጀነራል ናይ ሰላም ሰባት እዮም ክንዲ ኤስያውያን ሰላም ዝፈልጥ ሰብ እውን የለን ምክንያቱ ኣብ ኤስያ ኩናት ኣይሰመን እዮም they don't make wars ብዙሕ ኮንፍሊክት ብዙሕ ብሰሓብ ኣለዎም ግን ኩናት ኣይገብሩን እዮም ኩናት ኤሮጳውያን እዮም ዝገብሩ ኩናት ኤሮጳ እዮም ዝኸልዎ ኤስያውያን ውሑድ ኩናት እዩ ዘለዎም ኣብ ታሪክናቶ ኣብ ዝሓለፈ 70 ዓመት ድሕሪ ካብ 1970 ኩናት እውን ኣየጋጠመን እዮም ዝብሉ ብዙሕ ተሰሓብ ናይ ዶባት ሽግራት ናይ ገለ ኣለዎም ግን ኩናት ኣይፈቱን እዮም ንኣብነት ቻይናን ራሽያ ቻይናን ህንድን ናይ ዶብ ፀገም ኣለዎም እንታይ እስኪሕጊ ኣለዎም ዝኾነ ወታደር ብረት ከይትኩስ እንድሕር ተባይስኩም ብዕንጨይቲ ተሃራሮም ተባሂሎም ቅድሚ ሓደ ዓመት ክልተ ዓመት ተባይሶም ኣብቲ ዶብ ብዕንጨይቲ ተሃራሪሞም ሰብ ከማን ወታደር እውን ተቐቲሉ እዩ ክንደይ ወታደራት ተቐቲሎም እዮም ብረት ሓንቲ ጥይት ከይትትኩሱ ዝብል ሕጊ ኣሎ ዋይ ብረት ተተኩሱ ናብ ካልእ ስለ ዝኸይ ስለዚ ሰላም ዝፈልጡ ስለ ዝኾኑ ንሳቶም እዮም ነቲ ሰላም ዝያዳ ኣብ ምርግእ ድሓርካ ኤስያውያን ብሰላም እዮም ዝረብሑ ሳውዝ ኮርያ ቻይና ጃፓን ኢንድያ ኢንዶኔዥያ ቪየትናም ኩላቶም እዚኦም ናይ ንግዲ ሃገራት እዮም ማሌዥያ ኩላቶም ነጊዶም ክረብሑ ዝደልዮም ንብረት ክሸጡ ዝደልዮም ስለዚ ንብረት ስለ ዝሸጡ ሰላምን ርቃትን እዮም ዝደልዩ ኣፅዋር ዝሸጡ ከም ኣሜሪካ እንድሕር ኮንካ ግን ኩናት ትደሊ ከም እስራኤል ናይ ኩናት ኮይንካ ኩናት ጥራይ ይኸደሊ ሞትን ስቃይን ዘርባሓካ ተኮይኑ ኩናት ይኸደሊ ስለዚ እዞም ሃገራት እዚኣቶም ድማ ናይ ሰላም እዮም ናይ ሰላም ሓይሊ ስለ ዝኾኑ እዚ ኣገዳሲ እዩ ኦኬ እዚ ብወገን ኤርትራ ዝግበር ዘሎ ዲፕሎማሲን ፃዕርን ክንርኢ ከለና ንቐፅል ካልእ እንታይ ይግበር ኣለዎ ብወገን ዲፕሎማሲ ንወይዘሮ ሶፊያ ኤቭሪ ነዛ ቻነል እዚኣ ዝከታተል ዘሎ ሰብ እሞ ሰላም ዘገድሰካ ተኮይኑ ንኩሎም መራሕቲ ናይ ኤርትራ ተኸታተሎም ናይ ሶፊያ መልእኽቲ ከምዚ ክወፅእ ከሎ 800,000 ግዜ ሼርት ክኸውን ይግባእ ሪትዊትድ ክኸውን ይግባእ ኢትስ ቨሪ ሲምፕል ጀስት ሪትዊት ግበር ኣብ ከላ ሼር ትብላላ ክሊክ ምስ ገበርካ ከይዳ ኣላ እንታይ ማለት እዩ እቲ ሪች ናይቲ መልእኽቲ ናብ ብዙሓት ይበፅሕ ኤርትራ ንሰላም ትፅዕር ከም ዘላ ምክንያቱ እቲኣቶም ንኩናት ደሊሎም ንሕና ንሰላም ንፅዕር ኣለና እቲ መሰጅ ድማ ኣብዚ እዋን እዚ ነፍሲ ወከፍ ኣብ ኤክስ ካልእ ሶሻል ሚድያ ኣገዳስነት ኣለዎ እንዲ ግን ኤክስ is the most important part ናይ ዩኤን ናይ ኣሜሪካ ኤቭሪባዲ ዶናልድ ትራምፕ is posting there ስቴት ዲፓርትመንት ኣዊ ዘሎ ኤቭሪባዲ is in ኤክስ ስለዚ ኣነ ኩሉ እቲ ሶሻል ሚድያ ገዲፍ ኣብ ኤክስ ጥራይ ፅሕፍ ኢለኩም ብጀካ ዩቱብን ኤክስን ካልኣይ ጥቀምኒ ዘለኹ ግቡእ ኣብ ፌስቡክን ክፅሕፍ ይግባእካ ገለ ፅቡቅ እንዲ ግን ግዜ እናሰኣናሉ at least I have to ክመሓዝ ዘለዎ ነገራት ኣሎ ብሓፈሻ ግን ክትፅሕፍ ዘይትኽእል ተኮይንካ ወይ ዘይትኽእል ተኮይንካ ሼር ክትገብር ትኽእል ኢኻ ሼር ድማ ነቲ መልእኽቲ ናብ ብዙሓት ከም ዝበፅሕ ምግባር ሓደ ካብቲ ስራሕና እዩ ኦኬ ንቐፅል ካልእ ዲፕሎማሲ ዝግበር ዘሎ ድማ ግብፂ Arab nations በመንገዲ ግብፂ ማለት እዩ Arab nations urge Ethiopian dam agreement and reject unilateral control over Nile waters ስለዚ ሕብረት ናይ ዓረብ ሊግ ዝበሃልቲ ናይ ዓረብ ሃገራት ንኢትዮጵያ ዝነፅግ ስጉምቲ ወሲዶም ኣለዉ እዚ ድማ In their final communique, the foreign ministers emphasized the importance of reaching such a deal as soon as possible to safeguard the water rights and interests of Egypt and Sudan, while also accommodating Ethiopia's development needs. ስለዚ ኢትዮጵያ ምዕባለይኹምን ገለይኹምን ኣብ ግምት እትወግን ናይ ማይ ጠለባት ናይ ሱዳን ናይ ግብፅን ኣብ ግምት ብምግባር ውዑል ክፍፀም ብዝቐልጠፈ ክግበር ኣለዎ ስለዚ ብመንገዲ ዓረብ ዝግበር ዘሎ ፀቕጣ ኣብ ልዕሊ ዓቢ ድማ ንርኢ ኣለና The ministerial session emphasized that any agreement must ensure the water security of Egypt and Sudan, considering it an integral part of the overall Arab national security. ስለዚ ሃገራት ዓረብ ኣብ ልዕሊ ዓቢ ስርዓቱን ዝገብርዎ ዘለዉ ፀቕጢ ድማ ይቕፅል ኣሎ ኣብቲ ግዜ ኣብቲ ነቲ ባሕሪ ወይ ነቲ ዲጋ ከመርቀሉ ዝኸደሉ ዘሎ መድረክ ዝግበር ዘሎ ውሳነ ኢና ንርኢ ዘለና another important pressure ብኩሉ መንገዲ ዝመፅእ ዘሎ pressure ኢና ንርኢ ዘለና ንቐፅል
ካልእ ሓደ ኣገዳሲ ካለ ካብቲ ናይ ኣቢ ኣጀንዳ ዝበርዓነ ድማ ስምዑ ኢትዮጵያን ሶማሊላንድን ኣብ ዙርያ በሪ ባሕሪ ተፈሪሙ ዝነበረ ስምምዕ ምፍራሱ ሶማልያ ኣብ ዲፕሎማስያዊ ግጥም ሲዕራ ከም ዝወፀት ዘመስክር ክብል ነባር ፕረዚደንት ግዛት ሶማሊላንድ ሙሴ ቢሂ ዓብዲ ተዛሪቡ እቲ ነባር ፕረዚዳንት ምስ ማዕከን ዜና ሶማሊላንድ ክሮኒክል ኣብ ዘካየዶ ቃለ ምሕትት እቲ ስምምዕ በሪ ባሕሪ ተግባራዊ ከይኮነ ዝፈርሰሉ ቀንዲ ምክንያት ኢትዮጵያ ነቲ ጉዳይ ሒዛ ንቅድሚት ኣብ ብምስጓም ሰኒፋ እያ ክብል እዩ ንመንግስቲ ኢትዮጵያ ነቒፉ ነባር ፕረዚደንት ግዛት ሶማሊላንድ ቢሂ ዓብዲ ወሲኹ እቲ ስምምዕ ንቅድሚት ንምስጓም ከጋጥም ንዝኽእል ዓለም ለኻዊ ፈተና ንባዕሉ ሓዊሱ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ወፅሪ ከጋድድ ዝኽእል ዲፕሎማስያዊ ግጥም ሶማልያ ኣቕሊሎም ከም ዝረኣይዎ ገሊጹ ኣሎ ንኢትዮጵያን ሶማሊላንድን ብሰንኪ እቲ ስምምዕ ካብ ዓለም ለኸ ዝበፅሐ ተፅዕኖታት ከም ዝነበረ ዝገለጸ እቲ ነባር ፕረዚደንት ብፍላይ ኢትዮጵያ ኣብዚ ስምምዕ እንተጸኒዓ መቐመጢ ዋና ቤት ፅሕፈት ሕብረት ኣፍሪካ ምዃና ከም እትስእኖ ብደጋዊ ሓይሊ ምፍርራሕ ተፈጺምዋ ኢሉ ኣፍሪካ ዓረብ ሊግን ትካል ምትሕብባር እስልምናን ኣብ ጎኒ ሶማልያ ኮይኖም ኣብ ልዕሊ ኢትዮጵያን ሶማሊላንድን ከም ዝተዳዕነኑ እውን እቲ ነባር ፕረዚደንት ሶማሊላንድ ገሊጹ ኣሎ ኣብዚ ጉዳይ ድማ ሃገራት ዓረብ እቲ ስምምዕ ከይትግበር ሓያል ተፅዕኖ ከም ዝፈጥራ እዩ ነባር ፕረዚደንት ግዛት ሶማሊላንድ ቢሄ ዓብዲ ኣመላኺቱ ዘሎ ከም ንሪኦ ዘለና እቲ ጉዳይ ኣብ ሶማሊላንድ ዝፍተን ዝነበረ ቅህም ኢላ ዝጠፍአትሉ ምክንያት ስለምንታይ ምኾነ ከም ዝኾነ ሕጂ ክርዳኣና ይኽእል ማለት እዩ ስለዚ ኩሉ እቲ ኣብይ ኣሕመድ ክዕንድሮ ዝፈተነ ስለምንታይ ቅሂሙ ከም ዝተረፈ ንምግንዛብ ዝኣክል እየ ዘምፃ ዘለኹ so this is one thing let's continue እቲ ካልእ ዝቕፅል ዘሎ ፖለቲካውን ካልእ ኩነታትን ናይ ኢትዮጵያ ንርኢ ሓደ ካብቲ ጉዳይ ናይ ባሕሪ ብወገን ኢትዮጵያውያን ዝበሃል ዘሎ ክንርኢ በፊት ለፊት መጥተዋል እነማን ናቸው እንሞራለን እያሉ ያሉ አሰብ ምን ያህል የምንሰጣችሁ መረጃ ፐርፌክት ጠብ የማይል እንደሆነና አቅጣጫም ትክክለኛ እንደሆነ የምትረዱት ገና ዴዋን የአሰብ ጉዳይ ሲነሳ የአሰብ ጉዳይ የኤመሬት ጉዳይ ነው የኢትዮጵያ ጉዳይ አይደለም ለኢትዮጵያ የባህር መውጫ በር ፍለጋ ሳይሆን አብይ አህመድ ለኤመሬት በገንዘብ ስለተቀጠረ ቅጥረኛ አገሪቷ የቅጥረኛ ተዋጠረ ቅጥረኛ አገሪቷ የቅጥረኛ ተዋጊ ካምፕ ነው ያደረጋት ኢትዮጵያ መሰነሪ እንደሚገዛው ኢትዮጵያ እዚ መሰጅ እዚ ድማ ብዙሕ ግዜ ሼር ክገብርዎ ንሰማዕ ኣለና ኤርትራውያን እውን ብዙሕ ሼር ክገብርዎ ዝግባእ እዩ ነቲ ሃገር ሓንቲ ናይ ቀደም እኳይ ከም ሓድሽ ገይሮም እዮም ዝገልፅዎ ዘሎ ናይ ቀደም ግዝእቲ ሃገር ወይ እውን ቅጥረኛ ማለት ዕስብቲ ሃገር ገይርዋ ዘሎ ንኢትዮጵያ ንረብሓ ናይ ኢማራት እዩ ከዓ ዝሰርሕ ዘሎ እምበር ንረብሓ ናይ ኤርትራ ኣይኮነን ዝብል መልእኽቲ ንሰማዕ ኣለና እቲ ከምዚ ኢሉ እናሃለዎ ከሎ ብካልእ መንገዲ ዘጋጥም ዘሎ ኩነታት ድማ ስምዑ ምክንያቱ ኢትዮጵያ ኣብ ትሕቲ ኣቢ ናበይ ገፃ ትኸይድ ከም ዘላ ንኽርዳእና እንዲህ እንዳለ በአዲስ አበባ በተከታታይ እየታዩ ያሉትና የኦሮሞን ባህል ያንጸባርቃሉ የተባሉት ትዕይንቶች ሰሞኑን መነጋገሪያ ሆነዋል። የሻደይ አሸንዳና ሶለል ባህላዊ ክብረ በዓሎችን በአዲስ አበባ እንዳይከበሩ የከለከለው የአብይ አህመድ አገዛዝ በተከታታይ የኦሮሞ ልጃገረዶችና ወጣት ወንዶች የሚሳተፉበት የባህል ትዕይንቶችን ከፍተኛ በጀት በመመደብና መንገዶች ተዘግተው በልዩ ጥበቃ እንዲከበሩ ማድረጉ የሌላው ማህበረሰብ ክፍል እያስቆጣ እንደሚገኝ ነው የዘውትር ተሳታፊያችን ከሰበሰበው የህዝብ አስተያየት ጥንቅር መረዳት የተቻለው። ከዚህ በፊት እነዚህ ባህላዊ ትዕይንቶች ስለመኖራቸው የሚያሳይ መረጃ ባይኖርም የአብይ አህመድ አገዛዝ በአዲስ አበባ ሌላውን ባይተዋር በማድረግና ባህላዊ ገጽታዎቻቸውን እንዳያንጸባርቁ ገደቦችን በመጣል ሆን ብሎ እንታይ ንርኢ ኣለና this is one thing ኤርትራ ካብ ኢትዮጵያ ኣጸቢቑ ዝፈልያ ነገር እንተሎ እዚ ሓደ ስለምንታይ ከምኡ ንብል ኣለና ኣብ ኢትዮጵያ there is ኣብ ውሽጡ ህዝቢ ዘሎ ብቐሊሉ ክትፈትሖ ዘይትኽእል ፀገም እዩ ዘለዎ ኣዲስ ኣበባ ናይ መን እያ ዝብል ሕቶ ኣብ ኤርትራ ኣስመራ ናይ መን እያ ኢሉ ንዝሓተከ እንታይ ኢኻ ትብል ኣስመራ ናይ ኤርትራውያን እያ ትብል ኣስመራ ናይ ትግራይ ኣስመራ ናይ ትግርኛ ኣስመራ ናይ ከምዚያ ዝበሃል ነገር የለን ከረን ናይ መን እያ እንድሕር ኢሎም ከረን ናይቶም ናይ ኩሉ ኤርትራዊ ድማ ይቕመጣው እዚ ዘረባ እዚ ኣብ ኢትዮጵያ ኣይሰርሕን እዩ ኦሮሞ ናይ ኣዲስ ኣበባ ናይ መን እያ ንዝብል መብዛሕትኦም ናይ ኩሉ ናይ ክብሉ እዮም ዝፍትኑ ንኦሮሞ ግን ንኦሮሞ ሕተቶም ኣዲስ ኣበባ ናይ መን እያ እንተልካ ፊንፊነ ናትና እዮም ዝብሉካ ኣዲስ ኣበባ ናይ ፈትዋን እዮም ምክንያቱ ኣዲስ ኣበባ እንድሕር ኢልካ ንካልኦት ዝዕድም ስለ ዝኾነ ፊንፊነ ሽማ ፊንፊነ ድማ ናይ ኦሮሞያ ዝብል ዘረባ እዩ ስለዚ እዚ ሕጂ ንሪኦ ዘለና ምርኢት ኣብ ናይ ኦሮሞ በዓላት ኣዲስ ኣበባ ብምሉእ እቲ ጎደናታት ተቆፃፂሮም ከብዕሉ ከለዉ ናይ ካልኦት ህዝቢ በዓላት ግን ከምኡ ኣይበዓልን እዩ ስለዚ ኣምሓሩ በዓሎም ኣብ ባህረ ዳር ኣብዕልዎ ንተጋሩ ድማ ኣብ መቐለ ከይድኩም ኣብዕልዎ ክብልዎም ከለዉ ኣዲስ ኣበባ ናይ መን ምዃና እዮም ዝነግርዎም ዘለዉ እንገስወት ካልእ ኢትዮጵያዊ እንታይ ከም ዝስምዖ ምክንያቱ ኣዲስ ኣበባ እንተወሓደ ናይ ኩልና ባህልቲ እዮም ነይሩ
داري أورومناتهم كتما دليوم دبر زيتك خدوا لهم ويون أدنو تكالي بوتتنا أورومو قلا خبلو خليهم حفشاقن نت أورومو أفتحت عبي ناتنا تعدي سابع أبزبل زعمنيو إذا تري وزن لهم حيال زخلنا يبحلي demonstration دما نمنتايو إذا كتما ناتنا كابز كتمان كابز بوتان طفا ويون كما أورومو تمساسيل كان نبر زبل ملقتين عن رجالنا لذي نايكالو تزبي أبدي سابع بخمس من قدي أي بعلني تنقذ بعل كم حزب مثلا ناي أوروميو إذا خا حدا statement تي كاب إثيوبيا كان مهارز لنا this is one of the mistakes إثيوبيا حدا معلتي أبز قلدا عزقتك توازغل because إتهاجر بسلام ناي منبار تي ethnic federalism زفترو يزي أورومو كم أورومو ترايز حسب بانديرا لو كلادنا لو بحلو كبر له حجراو أنقا كونوليز دلت أورومو سقيت أخنا بريز دل أبو تهدروا عامي أبكو طبعا كانوا كله دومينيت كجبريز دل أمحرا the same at least نامحرا تقانقوا حجراو أنقا سلز نبره نامحرا كم أمحرا identify جبر نيرو أمحرا أنا أمحرا يزبل جهراونا ينبرون إثيوبيا أو يزبل نيرو لو متمليس السودما أنا أمحرا نربح أمحرا دما يكسر حبل على زور رمز جبر وزلو دما سبق زخانة مرتيز بزلو نتي زينك حزن نبره تجارو already they already knew الجيم ولا قتي elite ناتهم إثيوبيا أو زبل بموسارنا عماد أرسي وام تنبره حزم مزلوا باتر مريوه I mean at the same جزية كنزة عينة أباتر دريز كون أنت عينة تجمع كجاتن كم زغلي خاطري لذي نا إثيوبيا تجمع أمو داتا بقى لك في التحزق لا يكون مدمر بل مقنس بل ولا multiplication بل they still have a problem that cannot be solved بقى لك في التحزق لا يكون نزك في التحزق المرحلة ما أي تراين لذي كابزنا بيها خد قصة تقول تاني ستيج تقونتل زي ما مرة ميفرو سوي شالو إنما يسأل قد يلا ما هو من ما متعب بقى لك مقلج أبي أوت ساعة الله في بياوج ما يسمون بقى لك ما يكرم شو هم يالفي مثلا يا فسا أني تعلق عندي قميص لبسو خالصون كيسوس تكتو نتعلق زك أول تسويج منامن تن أصدر قوتا ما عارف እንታይ ዝብሎም ዘሎ ኩሉ ዚ ሓልፍ ኢልዎም ግዜ ሃይለ ስላሴ ከመይ ነይሩ ሓሊፉ ዘበን ደርጊ ይዝከረኒ ብግፋን ብገለን ሰብ ኣብ ሓወይ ናይ ጓል ኣንስተይቲ ክዳን ተኸዲኑ ቀሚሽ ተኸዲኑ ዝኸደሎ ግዜ ነይሩ ሓሊፉ ዘበን ወያነ ውይ ንብል ነርና ነማርር ነርና ብዙ ፀገማት የጋጥም ነይሩ ሓሊፉ እንደን ታሕታ ዘረባ መወዳእታ ናበይ ምዃና ንፅርትያ እዚ እውን ሰዓቱን ግዜውን ሓልዩ ክፅርገፍ ምዃኑ እዩ ዝንገር ዘሎ ድነት ለመምጣት ተስፋ ሰጪ ድርድርና ንግግር እያደረጉ ባለበት በዚህ ወቅት በተለያዩ ቀጠናዎች የሚደረጉት የህልውና ተጋድሎዎች በከፍተኛ የድል ዜናዎች ታጅቦ በመቀጠል ከፍተኛ ድል ፋኖ ተጋድሎ ዙሪያ የዘውትር ክሳራ እየደረሰበት እዚ ንሪኦ ዘለና ብፍላይ እዚ ናይ ፋኖ መኸተ ናይ ብሓቅና ሓየለ ይድመፅ ዘሎ ኣቢ ቀፃሊ ሻዕብያ ዘብሎ ስለምንታይ ፈሊጥኩም ኣለኹም he knows እዞም ሰባት እዚኣቶም ፅቡቅ ስልጠና ናይ ሻዕብያ ከም ዝወሰዱ he knows that ግን ፕሩፍ ክገብሮ ኣይከኣለን ኣሎ ፕሩፍ ክገብሮ ኣይከኣለን because there's no proof ሰብ ከይረኸብካ ወይ ገለ ከይገበርካ ፕሩፍ ክትገብሮ ኣይትኽእልኒ ኢኻ ነዚ ጉዳይ እዚ ግን I think they assume ሻዕብያ ኣብ ኢቱ ኣትይዎ ከም ዘሎ ናይ ፋኖ እናሓየለ ምምፃእ ድማ ወላ እኳ ናብ ኤርትራ ክወርር መደባትን ፕላንን እንተለዎ እዚ ጉዳይ ናይ ፋኖ كم دبي تواجع ترى يزلوا بفلا حجة ما يونيت زجبروا زلوا حبرت زجبروا زلوا بحبار نخسر حز زجبروا زلوا بتقرأ زلوا حيل زجبروا مجلس عن سمينا أبي أحمد is in deep trouble يوم سبازياتهم هذا مع تخيلهم كبنكر وين من البعض تناي السلام تبقسوا بقيس وزن برخ أدل هبود أنت لكمكا no not anymore ምክክር ኮሚሽኑ ዋና ኮሚሽነር የፕሮፌሰር መስፍን አርአያ ወንድ ልጅ በካናዳ የፖለቲካ ጥገኝነት መጠየቁ ተገለጸ። በአሁኑ ሰዓት ጉዳዩ በጠበቃ ተይዞ የጥገኝነት ሂደቱ መጀመሩን ለአንከር ሚዲያ በደረሰው መረጃ ላይ ተመልክቷል። በቶሮንቶ ካናዳ የሚገኘው የፕሮፌሰር መስፍን አርአያ ልጅን በተመለከተ ዝርዝር መረጃ ባይገኝም በሀገር ኮሚሽነር ናይ ሰላምን ዲያሎግን ዝርርብን ኣብ ኢትዮጵያ ሰላም ንኽወርድ ህዝብታት ንክዘራረቡ ሓላፍ ናይቲ ኮሚሽነር ዝነበረ ናብ ኤሮጳ ናብ ኣሜሪካ ከይዱ ናብ ካናዳ ከይዱ ሰላምን ርግኣትን ኣብ መንጎ ህዝቢ ክፈጥር ኢሉ ዝኸደ ንባዕሉ ኢዱ ከም ዝሃበ እዮም ዝነግሩ ዘለው እዚ ድማ ኮንፊደንስ ሌቨል ኣብ ናይ ኣቢ ኣድሚኒስትሬሽን ክሳዕ ክንደይ ከቢድ ከም ዘሎ ይኻትሪ and the situation is getting worse by day ይብሉ ካብ መዓልቲ ናብ መዓልቲ እናበኣሰ ዝኸይድ ዘሎ ኩነታት ንርኢ ኣለና ንቐፅል
ዝልውጦ ነገር የለን ጠንካራ ትግራይ ንናይቱ ህልውና ንናቱ ሰርቫይቫል ሓደጋ ገይሩ እዩ ዝርኢ ናረቲብ ኩሉ ናረቲቦምን ብመጽሓፍ ይጽሓፈሎ ንሪኦ ኣለና ኢና በመንግስቲ ዝርጋሕ ዘሎ ጠንካራ ትግራይ ይብሉን አድቂካ መኻድ እዩ ትግራይ አድኺምካ ኩስሚንካ ናቶም መቐጸልታ ወይ ሓሽከል ገይርካ መኻድ እዩ እዚ ቱ ናቶም ሕልሚ እዚ ዝኾን ዘሎ ሕዚ እውን ብወገን ህወሓት እውን ዝተለወጠ ነገር የለን ካብ ዕጥቂ ቃልሲ ጀሚሩ ንኦም ንምድሓን ንናቶም ፖሊሲ ምባል እምበር ናይ ህዝቢ ትግራይ ረብሓ ቪዛብያ ኤርትራ እዩ ዘለኹ ናይ ህዝቢ ትግራይ ረብሓ ምስ ኤርትራ ነፃፂሮ ይኽበረን እሺ ኩናት ተኻይዱ ደርጊ ወዲቑ ኣብዚ ኤርትራ ነፃ ኮይና ነፃ ማለት ጠቂምዋ ደይጠቐመን ባዕሎም ቶም ህዝቢ ዝብልዎ ይኾን ትግራይ ከዓ ካብ ወደብ ተዓፅያ ውፅኢቱ እዚ እዩ ወደብ ሲኢና ሽኳን ናይ ምውናን መሰል ናይ ምጥቃም መሰል እውን ዓፅዮም በቃ ክትዳኸም መንታት ባፅዕቲ ኣስዩ ዓሰብቲ ኣስዩ ሕዚ ሓደ እዚ ጉዳይና ይልውሎ ኣለዉ ናይ ጉዳይና ናትና ጉዳይ ይኾነ ናይ ኢትዮጵያ ጉዳይ እዩ ዝብል ከመይ ኢሉ እዚ ክኸውን ንሕና ክንማጎት ንኽእል እቲ ናይ ባሕሪ ጉዳይ እኮ ተተላዒሉ ናይ ኢትዮጵያ ጉዳይ እዩ ብዲፕሎማሲ ይኹን ብኮለ መንገዲ ክትማጎት ትኽእል እምበር ትግራይ ዝበሃል ሃገር ስለ ዘየሎ በዚ ክትማጎት ኣይትኽእልን ናይ ባሕሪ ንኢሳያስ ኢኻ እትነስእ በዛኻ በዛ መንገዲ ክትኸፍተ ክፈተልና ሕልፈና ትብል ከምዚ ይኹንን ብመሰሉ ይከብል መሰሉ ሒዙ ክጥቀም ዘለዎ እቲ ባሕሪ ስለዚ ሕዚ እውን ነዙ ይርየ ጥራይቶም ናይ ቲፒኤልኤፍ ተዘይኮነስ ካብ ቲፒኤልኤፍ ወፃእ ዘለውን ናይ ባሕሪ ሕቶ ምልዓልሲ ንኣና ጉዳይና ይጠቕመናን ዝብል ድንቁርና ኣሎ ይጠቕመና ባ ብጣዕሚ ይጠቕመና የገልግለና ፍሉጥ ብዝተፈለጠ ንኣቱ ከም ትሪእዎ ዘለኹም እዚ ሰብ እዚ እንትርፎ ሕማቕ ፅቡቕ ብዛዕባ ኤርትራ ክዛረብ ረብሓ የብሉን ስለዚ ናቱ ኢንተረስ ኩሉ ግዜ ነቲ ዘሎ ኩነታት ንምዕንቃፍ ነቲ ኣብ መንጎ ህዝቢ ኤርትራን ትግራይን ዝምዕብል ዘሎ ሰላም ንምፍራስ ኩሉ ዓይነት ሽርሕን ጉርሕን ክፋኣን ጥራይ ዝዛረብ ዘሎ እዩ ግን እቲ ህወሓት ድማ ሓደ መግለፂ ውፅኢ ኣሎ እዚ ውግእ ንዳሎም እዚ ኣብ ሕቡእ ኣኼባ መራሕቲ ህወሓትን ሰራዊት ውሳነ እንተመሓላሊፉ ዝበሃል ዘሎ ዜና እንታይ እዩ ኣብ ከተማ ኣክሱምን መቐለን ኣብ ዝተኻየደ ሰፊሕ ኣኼባ ላዕለዎት ኣመራርሓ ህወሓት ኣዘዝቲ ሰራዊት ተሳቲፎም ኣብ ዝመኽረሉ ንሓድሽ ኩናት ናይ ምድላው ውሳነ ከም ዝተወሰነን ነቲ ብጀነራል ታደሰ ወረደ ዝምራሕ ዘሎ ግዜያዊ ምምሕዳር ትግራይ ብምፍራስ ስልጣን ናብቲ ብዶክተር ደብረፅዮን ገብረ ሚካኤል ዝምራሕ ሴንትራል ኮማንድ ክመሓላለፍ ሓሳብ ከም ዝቐረበ ሓደ ፀብፃብ ኣመላኺቱ እቲ ኣኼባ ካብ 26 ክሳብ 29 ታሕሳስ 2017 ዓ.ም ኣብ ሆቴል ኣትራኖስ ኣክሱም ኣብ ሓወልቲ ኣዳራሽ መቐለ ከም ዝተኻየደ ዝገልጽ እቲ ሓበሬታ 45 ማእኸላይ ኮሚቴ ኣባላት ላዕለዎት ኣዘዝቲ ሰራዊትን ከም ዝተሳተፉ እውን ተሓቢሩ ኣሎ እቲ ኣኼባ ኣብ ሰለስተ ቀንዲ ኣጀንዳታት እውን ከም ዘድህበ እዩ ተገሊጹ ስትራቴጂካዊ ኣንፈት መጻኢ ፖለቲካ ኣንፈት ትግራይ ከመይ ክኸውን ኣለዎ ዝብልን ምድላውን ሓደጋታት ክገጥሙ ዝኽእሉ ፀገማት ከመይ ዓይነት ምድላው ንግበር ዝብልን ዝምድና ምስ ጎረባብቲ ሓይልታትን ዘሎ ርክብ ፅምዶኸ እንታይ ይምሰል ዝብሉን እዮም ካብቲ ኣብቲ ኣኼባ ዝቐረበ ሓሳብ ነቲ ቀንዲ ኣቓልቦ ዝሰሓበ ድማ እቲ ብጀነራል ታደሰ ወረደ ዝምራሕ ግዜያዊ ምምሕዳር ትግራይ ክፈርስ ኣለዎ ዝብል ነጥቢ ምዃኑ እዩ እዚ ሓሳብ እዚ ዝቐረበሉ ምኽንያት እቲ ምምሕዳር ነቲ ዝግበር ዘሎ ወታደራዊ ምድላዋት አንቀፍቀፍ ይፈጥረሉ ኣሎ ዝብል ስግኣት ስለ ዘሎ እዩ ይፈጥረሉ ኣሎ ዝብል ስግኣት ስለ ዘሎ እዩ በዚ መሰረት እቲ ምምሕዳር ፈሪሱ እቲ ብዶክተር ደብረፅዮን ገብረ ሚካኤል ዝምራሕ ሴንትራል ኮማንድ ሙሉእ ስልጣን ሒዙ ክመርሕ ኣለዎ ዝብል ሓሳብ እውን ብሓያል ተደጊፉ ኣሎ ኣብቲ ኣኼባ መንግስቲ ብልፅግና ንኸውርደና ይዳለሎም ስለዚ ንሕና እውን ንውግእ ክንዳለልና ዝብል ሓሳብ ብተገዳሊት ወይዘሮ ፈትለወርቅ ገብረ እግዚአብሔር ሞንጀሪኖ እውን ከም ዝቐረበ ኢና ሰሚዕና እዚ ዘረባ ንሪኦ ዘለና ብዓብዩ ተጋሩ ኣብ ሓደ ኣገዳሲ ምዕራፍ በፂሖም ከም ዘለውን እቲ ቀንዲ ድማ ኣብ ፅምዶ ምስ ህዝቢ ኤርትራ ክፅምዱ ከም ዝደልዩን ምስ ዓፋር ክፅምዱ ምስ ኣምሓራ ክፅምዱ ከምኡ እውን ምስ ሱዳን ብሰላም መንገዲ ተሻሪኾም ክነብሩ ከም ዝደልዩን ኣብይ ኣሕመድ ዝገብሮ ዘሎ ጌም ድማ ሓደ ንፁር ዝኾነ ስቴትመንት ሂቦም ኣለዉ እዚ ማለት እንታይ ማለት እዩ ኣብይ ኣሕመድ ዊ ኖው ዩ ክትገብር ትደሊ ኣለኻ ናበይ ክትከይድ ትደሊ ኣለኻ ናበይ ገፅካ ክትምርሽ ትደሊ ኣለኻ ናብዚ መፅእካ ምፃእ ዊ ኣር ሬዲ ፎር ዩ ዝብል ስቴትመንት ይወፅኡ ዘሎ እዚ መልእኽቲ እዚ ድማ ኣብይ ኣሕመድ ብየማንን ፀጋምን ብድሆ ይገጥሞ ከም ዘሎ ጥራይና ንርኢ ዘለና እቲ ወዲ ወረደ ዝበሃል ድማ ሓደ ካብቲ ዝዓበየ ስግኣት ናይ ትግራይ ክበሃል ዝፀንሐ ኮይኑ
እቲ ዘሎ ኩነታት ድማ ንዑይ ዝመስል ናይ መወዳእታ እቲ ናይዚ ዞባ ናይ ኩነታት ናይ ትግራይ ይኹን ናይ ኢትዮጵያ ወዲና ሕጂ ኣብቲ ናይ ኤርትራ ክንሰቀል ብምስጋርና ገለ ካብቶም መማቕርቲ ንኤርትራ ክዋጋ እኮ ኣብለካ ኣለዎ ነቲ ቦታትካ ዝተሰውኡሉስ ነቲ ዕፅምቲ ስዋዕት ዝወደቐሉ ሃገር ደቡብ ክትጥሕስ ምስ በዓል ኮንካ እዚ ሃገራዊ ሞትሕቲ ሃገራውነት ኣጥቂዕካ ኣሎ ኣይኮነን ማሃገራዊ ነበርካ ንስኻ ዳ ኣይኮነን ሜዳ ስለምንታይ ምስኡ ኮይነ ክስዕሮ መስለካ እግደፍ ወላ ምስ ፀላይ ይብለካ ኣለኹ ምስ ፀላይ ምስ ናይጀርያ ንኤርትራ ካሃርማይ ተይላትን ክኸትት እየ ስለምንታይ ይኸትት መሲልካ ንግደፍ ጉዳይ ኣለካ ምስ ኩላትና ቀዳማይ ነገር ሓንሳብ ቀዳማይ ነገር ናይጀርያ ብካልእ ጉዳይ ምስ ብዙሕ ህዝቢ መንእሰይ ኤርትራ ኣብ ግጭት ኣትዩ ዘሎ ሃገር እዩ ስለዚ ምስካ መሊስካ ምስ ናይ ፀላይ ድኾነ ፀላይ መፅኡ ንኤርትራ ካጥቂዕ ድብል ፀላይ መፅኡ ንኤርትራ ንህግደፍ ስርዓት ኤርትራውያን ኣብ ሃገርኩም ክትነብሩ ኢኹም ንህግደፍ مساي تقالس دبل بك لو مسوخ خسل لك يعني كندي عياش مخانم بزي خاتفلت يا ابسي نبعل نزيسي كاب هولاند دي ولا كاب جن افريت ماتيوم نعم ساي توضحن شعوني ايرترا زلو هقدف عليه بقى انا زي هاجر محاضر واكبلهم يكسع كندو دي تحنقلهم دحري لزلهم من البات زهجي نشتي ما نسياز يوم تاير دوم كتبلو تقولوا دوكواترينا زبلو خاراي وزي ذكر محجي اب اسرائيل كوين مسير ايرترا مس ايران كوينا مسحوت خوينا ني بحري تحصر زلا سلازي كتهرم الله زبل زنبر اسرائيل زغمت دكتور يزبال حجي دما انتاي له انا بزعبا قدمي زراهما بوست ناتي حسبنا ايرتراي زكات نجر ون يلني لابس بوست جبر كله ابو رياكت خبر زرا خوي انتاي زبل زلو there is a campaign exclaiming that Abiy Ahmed is waging war on Eritrea. In reality, it is the Eritrean dictator who is interfering in Ethiopia's internal affairs, particularly in Tigray, through what is called tsumdo engagement. እንታይ ዝብል ዘሎ ህዝቢ ኤርትራ ምስ ህዝቢ ትግራይ ዝገብሮ ዘሎ ፅምዶ ኣዋጅ ናይ ኩናት ገይሩ ዝገልፆ ዘሎ of course ናይ እስራኤል ደጋፊ እንድሕር ኮይንካ ዳ ኣብ ቃዛ ዝግበር ዘሎ ተጣቅዕ ዘለካ እንተ ኮይንካ ኣብ ዞባና እንታይ ከም ትፅበቅ ክርዱ ይንዓና መን ምዃንካ ክፈልጠካ ምስ መን ከም ትኸይድ ንገረኒ እኮ እዩ ስለዚ እስራኤል ንቃዛ ትገብሮ ዘላ ዘጣቅዕ ዘሎ ሰብ ኣብ ቀርኒ ኣፍሪካ እንታይ ክፅበ ርዱ እዩ ስለዚ እንታይ ዝብል ዘሎ ህዝቢ ኤርትራ ህዝቢ ትግራይ ዝገብሮ ዘሎ ናይ ሰላም ርክብ ናይ ኩናት ኣዋጅ ገይሩ ይወስድ ዘሎ አብይ አሕመድ ብግምጣሉ ንኤርትራ ወራር ክገብር ቅድሚ 30 ዓመት ዝተፈፀመ ጌጋ ክእርም እየ ማለት ስሕተት ጌጋ ተፈፂሙ ሎሚ ድማ ክንእርመ ኢና ዝብል ዘሎ ንዑ ገዲፍ እንታይ ዝብል ዘሎ ኤርትራውያን ኣብ ኩናት ይውጀና ለይሎም ዝውጁ ዘለዎ ሲኣይ ነቲ ብፅምዶ ገይሮም ዝኣወጅዎ ኩናት ክሽፍኑ እዮም ዝብል ዘሎ እዞም ሰባት እዚኣቶም ናይ ብሓቂ ነቲ ዘሎ እቲ ኣተሓሳስባ ናቱ ድማ ኣዝያ ርእሽተይ ምዃናት እንታይና ንፈልጥ the indigenous ትግርኛ nation ናይ ትግርኛ ሃገር ወይ ከዓ እቲ ናይቲ ጋዕጋዕያን ይብልዎ ጋዝያን ይብልዎ ገሊኦም ናቶም ስነ ሓሳብ ዘለዎ እዩ ሰብሲ ብዘይ ገድስ ኣብ ከመይ ዓይነት ዓለም ይነብር ብዘይ ገድስ ኣብ ከመይ ዓይነት ደረጃ ትምህርቲ በፂሑ ኣብ ሓንጎሉ ዕሽነትን ፀቢብነትን እንተለዎ ክቕየር ኣይክእልኒ ኤርትራ ዓባይ ሃገር እያ ትግርኛ ኣለዋ ትግረ ኣለዋ ብሌን ኣለዋ ኩናማስ ኣለዋ ኩሎም ብሙሉኦም ተኣኪቦም ውሕዳት እዮም ቶም ህዝቢ ብሙሉኦም ተኣኪቦም ሲ ውሕዳት እዮም ቶም ህዝቢ ሃገር ድማ ፀቢቃ ተዓብየና በዓል እዚ ሃርጋፍ ብስስዐ ዝተበልዐ ሓንጎሉ ግን ትግርኛ ንበይኑ ነቲ ሃገር ብሒቱ እንታይ ክትገብረሉ ብሙሉኦም ቶም ህዝቢ ትሽዓተ ብሄራት ተኣኪቦም ከለዉ ርብዒ ናይቲ ሃገር ከማ ንቕመጡሉ ኣለዉ ርብዒ ናይቲ ባሕሪ ንጥቀመሉ ኣለና ርብዒ ናይቲ መሬት ንጥቀመሉ ኣለና ዝበፅሐ መሬት ኤርትራ ኣይንሓርሶንና ኣይንጉልጉሎና ዘለና ስለዚ እቲ ዘሎ ህዝቢ ውሒድና 10 ሚልዮን ክኾነና ኣሎ 15 ሚልዮን ክኾና ኣሎ ክንብል ከለና በዓል እዚ ግን ቫይረስ ዘለዎም ኣብ ርእሶም ነቲ ዘለና ኩነታት ነታ ዘላትና ሓድነት ንብላ ንዓነ ከፍርሱ ለይቲ መዓልቲ ንሰርሑ ኣለዉ ኣይሰልጦምኒ ግን ቅድሚ ሕጂ ዝተፈተነ ስለ ዝኾነ ናው let's go to ኣብቲ ካልእ ፅብቕ ዝበለክና ግዜ ወሲድለይ ቁርብትለይ ገሪምኒ ከምዚ ዓይነት ኮሜንት ኣነ ሪኣክት ገይረ ይፈልጥን እንደ ግን for whatever reason ኣብ ዓይነይ ስለ ዝኣተወት እየ ዝምልሳ ዘለኹ ግን ተስፋ የብሎምን እዚኦም ሰባት እዚኣቶም ንቐፅል زياس كسمعوا لي نعت علم كينكم مربات ناتكاتل وكرات هاتلتي ايرلينج لوم دما اب كتما اسمرا اب سينما روما ترخيبنا بمراتا متحف بيروكراسي حزناكم متينا لنا اذا متحف بيروكراسي اب تاريخ قاسنا كيتزنتو تصنحه زانتا هيوتسو جينا افورقي تولدمت تقلت متحفها بدراسي مانا بحره تتحفت متحفها اذا مدبزي بسفيحنا وهم كنبلو don't forget to like share and subscribe مساهم زنح انا ميكال هيابي سناتم مانانكو عغوسكا
አልማዝስ ቋዓጎሰኪ ቁልፊ ሒዘ መጽእ ደለኹ ዝቐነኽዎ መታን ክትፈልጡ ማለት እዩ እዚ መጽሓፍሲ ከምዚ ክገርፈኒ ቀንዩ ማለት እዩ ምሳሌ ክኸውን ስለ ዘለኹ ቁልፊ ሒዘ ኣትየ ደለኹ ቢሮክራሲ ቀባእ እዩ ኣንባባ እዩ ሓሪፍ እዩ ዘናጥ ወዲ ሸቑ እዩ ጽፉፍ ኣከዳድንኡ ወዲ ከተማ እዩ ተደልዩ ወዲ ገጠር እዩ ክንደይ ገጸ ባህር ንፈልጥ ኢና ኣነ እዚ መጽሓፍ እዚ ፊክሽን ድዩ እናበልከ ደንብቦ ነይረ ከምዚ ዓይነት ሰብ ኣሎ ከምዚ ዓይነት ትብዓት ኣሎ ከምዚ ዓይነት ድፍረት ኣሎ ድ10 ዓመት ከምዚ ዓይነት ባህር ድነበሮ ከመይ ነይሩ እቲ መንፈስ እቲ ንኹላና ይዕሰለና ታሪክ ናይ ሓባር እዩ ዝብል ናይ እዝንና ደም ደውፅና ዘረባ ሰሚዕና ኢና ኣነ ኸ ይብል ኣለኹ ዛንታ ግን ናይ ውልቂ እዩ My story, your story, our history. Please, ብፍላይ ነቶም ዓበይቲ ዘዛንታኹም ጽሓፉልና ንሕና ዝወለዶ ዝንደሊኢና Thank you. I mean, ከመይ ዝበለ ኣገላልጻ ለንቀነ ኣብ ኤርትራ ኣብዚ ዓመት እዚ ወይ እውን ዝሓለፈ 2-3 ዓመታት ዝሕተም ዘሎ መጽሓፍትን ዝጽሓፍ ዘሎ ታሪኽን ናይ ብሓቂ ተስፋ ዝህብ እዩ ብዙሕ ቢሮክራሲ ትብል መጽሓፍ ካወት ያላ ቀጻሊ ሓድሽ መጽሓፍቲ ዝወፅእ ዘሎ ናይ ብሓቂ ኤርትራ እንታይ እዩ ከምዚ ዓጺና ነይሩ ክሳብ እዚ እዋን እዚ ኣይትርዳእንን እዩ ዘሎ ኣነ There's something ክንዲዚ ታሪኽ ዘለዎ ሃገር ክሳብ ሎሚ ግን ዝኾነ ኣብዚ እዋን እዚ ብከምዚ መንገዲ እቲ መጽሓፍቲ ይወፅእ ምህላው I'm really happy about it. ስለዚ እዚ መጽሓፍቲ እዚ ደገ ክከፋፈል ተጀሚሩ ድማ ኩሉ ሰብ ክጓየየሉ መተሓሳሰብ ስራሕ እዩ ልዕሊ ኩሉ ከምዚ ዓይነት መጽሓፍቲ እታ መጽሓፍ እውን ኣብ ገለ ኮርነር ናይቲ ቪድዮ እንደዝገብርዋ ኤርሊንክስ ደስ ምበለን ነይሩ ንቐፅል ሓንቲ ክውስኸልኩም ደልየ ዘለኹ እዚኣ እስከስምዑለይ ገለ ክልተ ኣብነታውያን መንእሰያት ክንሰምዕ ደልየ ኣለኹ እርክብ ሓደ እዋን ኣብ 3 ቦታታት ኮነ ትኽእል ኦኬ ከመይ ገይረ ዶ ክርእየኩም እማ ዓንዲ 3 ቦታ ከይትሬን ኣለና ናይ ፀብሒ ሕጂ ኣብቲ ጀሚርካ ብድንሃቕሩ ወፅእ ኢልካ ኣለኹ ናብ ዝኽርእየኩም ድሕሪካ ናብ ካልእ ቦታታት ክርእየኩም ምትእኽኻብ ማሕበር መረታሰበነ እዩ ነይሩ እንተዚ ተገር ማሕበር መረታሰበነ ካብ ዝተፈላለየ ንኣሽቱ ዓድታት ዝቖመት እያ ኣይተሓስበይ ግን ተን ዓድታት ፅቡቅ ገይረ ኣይፈልጠንን እንዴ ንኣፍልጦ ኮነኒ ግን ኣብ ኮመንትን ዓድታት እዚአን ነይረ ኢልኩም ሓበሩኒ ኢኹም ታንክ ዩ ኦኬ ጂጀል ኣብ ክሰርሕ ስለፀናሓኪ ናይ ፀርሕታት ስነጣጠረኒ እንስኽረንካ ፅቡቕቲ ኮነትን እጂ ናብ ካልኣይ ሎኬሽን ከብለኩ ኣነ ምናሰ ንሜርየ ሎማዓንቲ ኣብ ተሽራን እዛ ጓል እዚኣ I mean she's just brilliant she is brilliant ማለት she's young ንእሽተይ ጓል እያ ኣብዚ ዕድመ እዚ ክንዲዚ ዓይነት responsibility ወሲዳ ቢዝነስ እስክትመርሕ ክሪኣ ከለኹ ሲ I see ናይ መጻኢ ሚልዮነር ኤርትራዊት ንርኢ ኣለና ኣብዚ this girl is going to go ዓበይቲ ቦታታት ክትበፅሕ እያ ስለዚ ከምዚኦም ዓይነት መንእሰያት ድማ ክእለት ጥራይ ዘይኮነስ ናይ ኤንተርፕራይዝ ናይ ቢዝነስ ማይንድሰት ዘለዋ ፕላስ ናይ ማርኬቲንግ ክእለት ዘለዋ ኩሉ ኮምባይን ጌራቶላ ስለዚ this young girl ኣብ ብዙሕ ቦታታት ክንሪኣ ኢና ካብ ብሕጂ ተላለይዋ ካብ ብሕጂ ፅቡቕ ዝምድና ምስ ኣግበሩ ፅባሕ ንጎ ኣውቶግራፍ ናታ ክንሓትት ምዃንና ይረኣየኒ ኣሎ I'm really proud of her ከምዚኦም ዓይነት መንእሰያት ድማ ንቕድሚት ክመፅሎ ሚድያ ናትና ኩሉ ግዜ ኣልገፊፍ እልፊ خراب ዝኾነ ዘረባ ዝዛረቡ ጥራይ ዘይኮኑሲ ተስፋ ዘለዎም ፅቡቕ ዝዛረቡ በልሕ ርእሲ ዘለዎም ልዕሊ ኩሉ ድማ ናይ ቢዝነስ ማይንድሴት ዘለዎም ቢዝነስ ማይንድሴት ኣብ ሕብረተሰብና ሳሕቲ ዝረአዩ ስለዚ ከምዚ ዓይነት ኣተሓሳስባ ድማ ናይ ብሓቂ ደስ ኢሉኒ ፅቡቕቲ ኣብነት ንፍዕቲ ኣጆኽ ክንብላ ንደሊ ምስ ሓደ ሰብኣይ ይዕልል ነይረስ እንታይ ይብለኒ ናተይ ረዝሚ ወይ ድማ ሲቪ ካብ 4 እስካብ 5 ገጽ እዩ ምንውሕ ይብለኒ ወራ 5 ገጽ ኢልኒ 5 ገጽ ምንውሕ ይብለኒ ዋ እዚ ሰብኣይ እንታይ ዓይነት ረዝሚ ኣለዎ ኮይኑ ደኣ ሃው ካም ገለ ብሎ 5 pages and ኣብ ዝኾነ ስራሕ ካ ኣፕላይ እንድሕር ገይረ ቀልጢፎም እዮም ዝቕበሉኒ ይብለኒ ዝኾነ ስራሕ ኣፕላይ ገይሩ ዝቕበልዎ ረዝሚናቱ 5 ገጽ ዳሞ ዕድሚኡ ተረኣኾኻ ኣብ 30ታት ዘሎ ዕድመ ይደሎ ሶ እሞ ከመይ ገይርኩ ዳ 5 ገጽ ረዝሚናት ካ ብዙሕ ኤክስፒሪየንስ ኣለካ ማለት እዩ ገለ ብሎ it's not just experience እንታይ ዳ ኣነ ናተይ ሲስተም ዝጥቀሞ ሲስተም ኣለኒ ብለን እንታይ ከመይ ትገብር ማለት እዩ ገለ ብሎ ንኣብነት ኣብ ሓደ ስራሕ እንድሕር ከም ካሽየር ቆፂሮምኒ ብድሕሪኡ ክስቶ ኮል ኣውት ገይሩሎሞ ሎማዓንድ ፕሊስ ኣብ ድሕሪት ከድካ
برجر سراح اندحري لومني ويدما كوك تشيكن فراي جبر اندحري لومني انت يقبر له بقى ننفسه كم كوكن كم كاشيرني لحسبه شو عمشات مسكتكو غزايلني افتر زيميناتي كاي كم ناي كاشير اكسبيرينس كم زلنا تصحيفيني رمش ات ذا سيم تايم اب تحديها كوك كم دخون كاي تصحفوا يلني طبقت حسابيا بحفشا ان جنرال يا زي امبر سبيسيفيكلي نحنت معلت صراحه كايو اب ريزومينات كم صحف صباحنو غون باس كنت تخلي ግን ኣብ ልዕሊ ሞያኻ ተወሳኺ ዘለካ ተመክሮ ሓደ ሰብሰይ 4-5 ዓይነት ክእለት ተሎ ኣብ ስራሕ ኩሉ ግዜ ትደላይ ማለት ፍሌክሲብል ዝኾነ ሰብ ስለ ዝኾነ ሓደ እንተጎዲልካ ሓደ ጃምፕ ክገብረልካ ዝኽእል ስለ ዝኾነ ጽቡቕ እዩ ስለዚ ዘለኩም እና ካልኩም ከለኹም ዘይቲ ተቕሶ ወላ ናብ ኩዕሶ እግሪ ዘለኩም ኣሰልጠንቲ ትኾንኩም ናይ ማሕበር ሓለፍቲ ትኾንኩም ኩሉ ተቐስዎ ይሕግዝ እዩ ኣትሊስት ብኣይ ወገን ክሪኦ ከለኹ ጽቡቕ ኢንፑት ኮይኑ ይስማዓኒ ኣብ every situation ኣይሰርሕኒ ግን እዚ ከምዚ ዓይነት ምኽሪ ምህላው ኣብ ሕብረተሰብና I'm proud of this young man as well ንቐፅል ሓንቲ ናይ መወዳእታ እዛ ስእሊ እዚኣ ድማ ካብ ከባቢ ከረንያ ወፂኣ መስለኒ ኣነ ብሓቂ ደስ ኢላትኒ I don't know who these people are ግን ከምዚ ስእሊ ካብ ኤርትራ ዝወፀ ክርኢ ከለኹ ከምዚ ቪድዮ ክርኢ ከለኹ ሼር ክገብሮ ደስ ይብለኒ ንፋስ ናይ ዓድና የዘኻኽረና ተሃሰስ እዮም موز ناي تحسسين حزن زلوا مثلني so beautiful نشتي كفال مغرات ناي عدنا نكن السماغر نفاس ناي عدنا وين وجهنا عدنا نخنرس لزقبرانا سلزقبرونا دس يبلني لايك شير اند كومنت قبروا لهم عبدلو ود ما تتابعوهم بزو حسابات رياكت غيرنا لنا متبع بعد ما ينحمق صبوق نقدر نركب نتوم صبوق زقبر زلو عجوخه مبال متقع متشبشاب نتحبرت سبنا نقميت يزمت نعها قليل ነገር كون كمسلك خلينا خالود ግን يحجز ينابلكو قالوا ما رساب زغودي لايك جبرو شير جبرو يتوم من حسابكم اب كومنت سكشن بهناس منقد قدف نابلكو نايلو ما بزغودي مزيح قدفكم